ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ሎሚ ዝቐርብ ዘሎ ፍሉይ መደብ እዩ። ኣነ እውን ካብ ስቱድዮ ውፅእ ኢለ ኣብ ዝኾነ ቦታ ኮይኑ እየ ነዚ ቃለ መጠይቕ ዝገብሮ ዘለኹ። እዋናውነቱን ኣገዳስነቱን ኣብ ግምት ብምእታው እየ ተፃቢበ ነዚ ቃለ መጠይቕ ዝገብሮ ዝፍትን ዘለኹ። ሕጂ ካብቲ ቦታ ርሒቐ ስለ ዘለኹ እቲ ዝተለምደ ስቱድዮ ኣይኮንኩን ዝጥቀም ዘለኹ። እዚ ከም መእተዊ ተጠቒመ ሎማዓንቲ ምሳይ ጀማል ዮሃንስ ዝበሃል ኣብ እስራኤል ዝነብር፣ ንልዕሊ 10 ዓመት ኣብ እስራኤል ዝነብር ዘሎ ኤርትራዊ ስደተኛ ሎሚ ዕዱም ኮይኑ ምሳይ ቀሪቡ ኣሎ። እቲ ወርሒ 9 ዕለት 2 2023 ዝጀመረ ባእሲ ኣብ መንጎ ኤርትራውያን፣ በቲ ሓደ ወገን ብርጌድ ንሓመዱ፣ በቲ ሓደ ወገን ከዓ ደገፍቲ ናይ መንግስቲ ኤርትራ ተባሂሎም ዝፍለጡ ኤርትራውያን ኣብ መንጎም ዝተጀመረ ባእሲ ክሳብ ናይ ኣካል ስንክልና፣ ደም ምፍሳስ፣ ክሳብ ሞት እውን በፂሑ ስለ ዘሎ፣ ብቁጠባ ዓይኒ እውን ከቢድ ዕንወት፣ ብሰብኣዊ ዓይኒ እውን ከቢድ ዕንወት ወሪዱ ስለ ዘሎ፣ ኣብዚ ዝሓለፈ ቁሩብ መዓልታት ከዓኒ ክልተ ኤርትራውያን እውን ሞይቶም ስለ ዘለዉ፣ ሕጂ በፂሕዎ ዘሎ ደረጃ ክነዕልል ኢና። ጀማል፣ ኣነ ክሳብ ዝፈልጦ ኣብቲ 2014፣ 15፣ 16 ሓደ ካብቶም ደለይቲ ፍትሒ ኮይኑ ብዙሕ ንጥፈታት ዝገብር ዝነበረን ክሳብ ኣብ ኮሎት ተኣሲሮም ዝነበሩ ኤርትራውያን ብልዕሊ 80 ዝኾኑ መጻሕፍቲ ሒዙ ኣብኡ ዘወፈየን፣ ከም በዓል ድምፃዊ ኪሮስ ኣስፍሃ ናብ እስራኤል ክመፁ ከለዉ ንዝነበረ ናይ ኣዳራሽ ወፃኢታት፣ ካልእ ካልእ ወፃኢታት ዝሸፈነን ደላይ ፍትሒ ምንባሩ እፈልጥ። ኣብዚ ግዜ እዚ ኣበየናይ ቦታ ኣሎ፣ ኣበየናይ ፖዚሽን ኣሎ ከዓ ባዕሉ ክነግረና እዩ፣ ሓድሽ ነገር ስለ ዘሎ ማለት እዩ። ሕጂ ነዚ ዕላል እዚ ንገብረሉ ዘለና ምኽንያት ሕጂ ዘሎ ኩነታት እንታይ ይመስል፣ ሰማዕቲ ሓበሬታ ክህልዎም ፈቃደኛ ኮይኑ ዝመፀ ንሱ እዩ። ንብዙሓት ሰባት ሓቲተ እየ፣ ምስኡ ንክመፁ እውን ንብዙሓት ሰባት ሓቲተ እየ። ብፍላይ ብወገን ብርጌድ ንሓመዱ ብዙሓት ሰባት ሓቲተ እየ፣ ኣዎንታዊ መልሲ ኣይረኸብኩን። ሕጂ እውን ነዚ ንሱ ዝህቦ ቃለ መጠየቕ ምርኩስ ገይሮም እንድሕር ደኣ መልሲ ክህቡ ፈቃደኛታት ኮይኖም ኣብ ዝኾነ ሰዓት ኣነ ፈቃደኛ ኣለኹ። ብወገንቶም ደገፍቲ ተባሂሎም ወይ ከዓ ብወገንቶም ሓደ ልቢ ተባሂሎም ዝጥቀሱ እሞ ዋናታትን ኣካየድትን ከዓ ክረክብ ፈቲነ ኣይሰለጠንን። ግን ሕጂ ጀማል ፈቃደኛ ኮይኑ ናይ ውልቁ ርእይቶ፣ ናይ ውልቁ ተመክሮ ከካፍለኒ መፂኡ ኣሎ። ስለዚ ጀማል፣ መጀመርታ ፈቃደኛ ኮንካ ስለ ዝመፃኻ ኣመስግነካ። ሰላም ሽሺ፣ ኣነ እውን ከም ትካል ሬድዮ ኤረና ንዓኻ ከዓ ከም ጋዜጠኛ ብልቢ የመስግነኩም ስለ ዝዓደምኩምኒ። እምበኣር ኣነ ክሳብ ዝፈልጦ ንንውሕ ዝበለ ግዜ ኣብ መስመር ናይ ደለይቲ ፍትሒ ምንባርካን ሕጂ ግን እቲ ኩነታት ተቐይሩ ከም ዘሎን ኢኻ ነጊርካኒ እሞ በዚ ክንጅምር። እቲ ግዜ መዓስ ነይሩ? እቲ ምኽንያት እንታይ ነይሩ? ሕጂ ዘለኻዮ ቦታ ክትከውንን ሕጂ ዘለኻዮ ቦታ ክትህሉን ዝደረኸካ? እወ፣ ከምቲ ትፈልጦ ኣብቲ ቃልሲ ነዊሕ ዓመታት ብሓባር ንጓዓዝ ነይርና። ምስ ኩሎም ተቓለስቲ ተቐማጦ እስራኤል እንዳተናበብና፣ እንዳተሓጋገዝና፣ እንዳተመላላእና ከዓ ብዙሕ ዓይና። ኣብ መወዳእትኡ ግን ኣብቲ ቃልሲ ከዓ ገለ ሽግራት ተፈጢሩ። ሓደ ብሩህ ክኸውን ዘለዎ ግን ኣነ ብውልቂ ደኣ እምበር ኣብ ዝኾነ ውድብ ተወዲበ ይንቀሳቐስ ኣይነበርኩን። ስለዚ ዝኾነ ኣነ ዝዛረቦ ንዝኾነ ውድብ፣ ንዝኾነ ትካል ዝውክል ኣይኮነን። ከም ተቓለስቲ ብሓባር ንቃለስ ነይርና። ከም ተቓላሳይ ከዓኒ ኣነ ዝኽእሎ፣ ኣነ ክገብሮ ግብኣኒ ኢለ ዝኣምነሉ ነገራት እንዳገበርኩን ምስ ኩሎም ተቐማጦ እስራኤል ተቓለስቲ እንዳተናበብኩ ንኸይድ ነይረ። ኣብ መወዳእትኡ እቲ ዘይዕጋበት እንታይ እዩ? ኣነ ካብ መጀመርታ እዚ ጎንፂ ዝበሃል ይኣምነሉ ይነበርኩን። ሓደ ነጥቢ ንሱ እዩ። ምናልባት ሽሻይ ከም ጋዜጠኛ እውን ኣብቲ ናይ ሄለን መለስ ዝነበረሉ ኮንሰርቲ ሽግራት ተፈጢሩ ነይሩ። ከም ጋዜጠኛ ንስኻ ከዓ እቲ ዝነበረ ሽግራት ኣውፂእልካ ነይርካ። ይዝከረኒ፣ እሱ ቅድሚ ምግጣሙ እውን ምሳኻ ዓሊልና ነርና። እዚ ጎንፂ ሓደገኛ ምዃኑ ምሳኻ ምስ ክፍሎም ምከኣሎ እውን ኮሚታት ዝኣመሰሉ ሰባት ፅባሕ ንግሆ ካልእ ሽግር ክፍጠር ከም ዝኽእል፣ ካልእ ሰበብ ክወልድ ከም ዝኽእል ኣትሪረ ይኹንኖ ነይረ ኣብቲ ውሽጥና ማለት እዩ። ኮይኑ ግን እቲ ነገራት ቀፂሉ። ነገራት ምስ ቀፀለ ከዓ ኣዝዩ ዓብዩ ነዚ ናይ ሓደ ልቢ ኩነታት ፈጢሩ ማለት እዩ። ሽዑ እውን ይዝከረኒ መጀመርታ መዓልቲ እዚ ናይ ሓደ ልቢ ዝተፈጥረሉ ሄኖክ ልቦና ኣብ ሊብ ኣትዩ ነይሩ። ሽዑ እውን ኣብኡ ተሳቲፈ ነይረ ኣነ። ኮኒኑ እዩ። እዚ ከዓ ሽግር እዩ። ሰባት ኣብ ስደት ኣለዉ። እቲ ስደት ብዝሃቦም ሕጊ ክቕየዱን ንኡ ዝመስል ኣካያይዳ ክኽተሉን ተላብየ ነይረ ማለት እዩ። ነዚ መስል ነይሩ መርገፂየይ። እዚ መስል ነይሩ ከዓ ዘይዕጋበተይ ኣብቲ ደንበ ተቃውሞ እቲ ጎነፃዊ መፍትሒታት ዝብል ማለት እዩ። እቲ ካልእ መዓስ ዓመተ ምህረት ነይሩ ናይ ሄለን መለስ መታን ሰማዕቲ ንፁር ስእልን ናይ ግዜ መቓንን መታን ክርድኦም? I think 2015 ኣቢሉ ዶ ኸውን ኣይመዝገብክዎን። ክፍትሽ ነይርኒ እውን መዓስ ከም ዝነበረ፣ ግን ጌጋ ዕለትን ዓመተ ምህረትን ከይህቦ ኣብቲ ሽዑ ከባቢ ዝነበረ ዓመታት እዩ። ብዝኾነ ሽዑ እዩ እዚ ሓደ ልቢ ዝምስረት ዘሎ ማለት እዩ። ቅድሚ 6 ዓመት ኣቢሉ እዩ። 7 8 ዓመት ገይሩ ኣሎ። ከምኡታት እዩ። ቅድሚ 6 ዓመት ኣቢሉ እዩ ዝኸውን። ብዝኾነ እቲ ኩነታት ፅቡቕ ኣይነበረን። ናብ ጎንፂ ከዓ ኣምሪሑ ነዚ ናይ ሓደ ልቢ ኩነታት ፈጢሩ ማለት እዩ። እቲ ካልእ እንታይ ኣሎ መሲልካ፣ ኣብቲ ቃልሲ ሌላን ጉሌላን ኣሎ። ኣነ ኣብቲ ሽዑ ግዜ በዓልቲ ቤተይ ደጋፊት እያ፣ ኩሎም ቤተሰበይ ደገፍቲ እዮም፣ ገለመለ። ዓቢ ፀቕጢ በቲ ደንበ ተቃውሞ ብውልቀ ሰባት ዝመፀኒ ዝነበረ፣ ኣነ ካብቲ ዝድግፍ ቤተሰብ ምዃነይ እዩ። ኣነ ከዓ ናተይ መርገፂ ዝነበረ፣ እቲ ዝድግፍ ቤተሰበይ ይኹን ጓና ምንም ኤርትራዊ ናቱ መሰል ምዃኑ እየ ዝኣምን። ነቲ መሰሉ ኣኽቢረ፣ እንድሕር ኣነ ዝኽእሎ ዝድግፎ ኣልዩ ከዓ ክድግፎ ምዃነይ ጥራሕ እየ ተኣሽሙ ዝገብር። ብዙሕ ፀቕጢ ይመፅእ ነይሩ። ብርግፅ ምናልባት ሽሻይ ትፈልጥ ትኸውን፣ ክሳብ ኣብ ሓዳሮም ፀቕጢ ዝመፆም ሰባት ኣለዉ። ኣነ ሓደ ካብኦም እየ። ግን ከዓኒ ካብ ሓዳሪ ዝዓቢ ነገር የለን። ኣብ ፍትሒ ከዓኒ ካብ መሰል ናይ ኣንፃር ወገን ምኽባር ዝዓቢ ዕዮ የለን ኢለ ስለ ዝኣምን ኣብኡ ደው ኢለ፣ እዚ ከዓኒ ሓደ ካብቲ ከጠርጥረኒ ዘይእሙን ክግብረኒ ዝኸኣለ ኣብቲ ቃልሲ እዩ። ብኡ ከዓ ሕቡን ከይነ ነቲ መትከል ሒዘ፣ ኣነ ከዓኒ ፍትሒ ንሱ ኢለ ስለ ዝኣምን ብኡ ተጓዒዘ። መታን ሰማዕቲ ዝያዳ ሓበሬታ ክረኽቡ ወይ መረዳእታ መታን ክረኽቡ፣ እንታይ ነይሩ እቲ ንዓኻ ኣብ ሓዳርካ ዝመፀካ ፀገም ወይ እንታይ እዮም ዝብሉኻ ነይሮም? ኣየናይ ወገን ኢኸ ዝብለካ ነይሩ? እንታይ መሲልካ፣ በንፃር ወገን ኩሉ ግዜ ዝኾነ ሽግር ክፍጠር ከሎ ትፅበዮ ኢኻ። ተረዲኻኒ? እንድሕር ተቃላሲ ኮይንካ ግን ካልእ ከማኻ ተቃላሳይ እንተዘኣ ዘይኣምነካ ኮይኑ፣ ተረዲኻኒ? ካልእ ከማኻ ተቃላሳይ ከዓኒ ትቐርቦም ሰባት ተዳ ዝመርፀልካ ኮይኑ፣ ክሳብ በዓልቲ ቤትካን ስድራኻን ዝመርፀልካ እንተዳ ኮይኑ ሽግር እዩ። ተረዲኻኒ? እቲ ፀቕጢ ዝብለካ ዘለኹ ንሱ እዩ። ኣነ ከዓ እቲ ክፃወሮ ዘይከኣልኩ ንሱ እዩ። ምክንያቱ በዓልቲ ቤተይ ልዕሊ ማንም ፍጡር ዘኽብራ በዓልቲ ቤት ኣለትኒ። ተረዲኻኒ? እሳ ደጋፊት ምዃና ከዓኒ ናተይ ድልየታት ተኣሽሙ ዝገብሮ ነገር ኣይኮነን። ንሕና ተረዳዲእና ኢና ንነብር። ኣብ ድልየታ ከዓኒ ኩሉ ዝከኣለን እንዳሓጎስኪ እየ ተኣሽሙ ዝገብር፣ ኣብ ድልየተይ እውን ንሱ ማለት እዩ። በዓልቲ ቤተይ ስለ ዝኾነ ጥራሕ ግዴታ የብላን ተቃዋሚት ክትከውን። በዓል ቤታ ስለ ዝኾንኩ እውን እሳ ክትግድደኒ ትኽእል እያ፣ ኣነ ደጋፋይ ክኸውን ማለት እዩ። እዚ ነይሩ እቲ ኩነታት። ግን ባህ ዘይብል ኩነታት እዚ ዝብለካ ነይሩ። ንምንታይ ፀቕጢ ይመፅእ? ንዓይ ብጣዕሚ ኩሉ ግዜ የጨንቐኒ ነይሩ ማለት እዩ። ካብኡ ሓሊፉ እቲ ሽግራት እንዳተገደደ ምስ ከደ፣ እቲ ባእሲ ምስ ተፈጥረ፣ ካልእ ካልእ፣ እቲ ባህ ዘይብል ኩነታት ቤተክርስትያናት ምድፋር መፅዩ፣ ቤተ እምነት ምድፋር መፅዩ። ተረዲኻኒ? ሕጂ ክትቃወም ትኽእል ኢኻ፣ ክትድግፍ ከዓ ትኽእል ኢኻ። ከም ደጋፋይ ቤተክርስትያን ክትደፍር፣ ከም ተቃዋማይ ቤተክርስትያን ክትደፍር ግን እዚ ሕቶ ሃይማኖት እዩ። ተረዲኻኒ? እዚ ከዓ ሓደ ካብቲ ውሽጥኻ ዘቑስል ሕማቕ ኣጋጣሚ ዝነበረ እዩ ማለት እዩ። ኣነ ከዓ ብጥብቂ ዝኹንኖ ዝነበርኩ። ከምኡ እንዳበልካ እቲ ፍልያት ኣብቲ ደንበ ተቃውሞ ዘይምጥዕዓም እንዳመፀ መፅዩ ምስ ገለ ሰባት ማለት እዩ። እሱ እንዳመፀ ምስ ከደ፣ ንነዊሕ ዓመት ምስ ከድና፣ ኣነ እንታይ ኮይነ እንዳዛሕተልኩ መፅየ፣ እንዳቋረፅኩዎ ነገራት፣ ካልእ መንበሮይ፣ ካልእ ዕዮይ እንዳገበርኩ፣ ንኡ ነቲ ካልእ ውልቃዊ መንበሮይ እንዳገበርኩ ክኸይድ መሪፀ። ምክንያቱ እቲ ኩነታት ብግቡእ ኣይተረዳእክዎን ኣለኹ ማለት እዩ። ስለዚ ህድኣት የድልየኒ እዩ። ወይ እውን ኩነታት ኣይተረድእዎን ኣለዉ፣ ህድእ ኢለ ክርእዮም ይደልየ። ምክንያቱ መካይድትኻ ኩሉ ግዜ ከተንብቦ ክትክእል ኣለካ፣ ክትርድኦ ክትክእል ኣለካ፣ ክትስዕቦ እንተ ደኣ ኮይንካ ማለት እዩ። ምክንያቱ ናይ ሓባር ታሪኽ እዩ፣ ናይ ሓባር ዋጋ እዩ፣ ናይ ሓባር ረብሓ ከዓ ኢኻ ትፅበ ካብኡ ማለት እዩ። ከምኡ እንድሕር ኮይኑ ሕጂ ክትርድኦ ዝያዳ ስለ ዘድልየካ እንታይ ኮይነ ኣነ ኩሉ ገዲፈ ክዕዘብ ካልእ ዋኒነይ ክገብር ጀሚረ ማለት እዩ። ብኸምኡ እንታኸድኩ ከዓ እዚ ኩነታት ናይ ኢትዮጵያን ናይ ኤርትራን ተፈጢሩ። ሕማቕ ኣጋጣሚ ኮይኑ ሕጂ ኣብኡ እንታይ ኮይና ኤርትራውያን፣ ይቕሬታ፣ እንታይ ኮይና ኤርትራውያን ገሌና ንህወሓት ከም ውድብ ንድግፍ፣ ገሌና ከዓኒ ኤርትራውነትና ከም ኤርትራውያን ተቐቢልና ከዓኒ እቲ ጉዳይ ኤርትራ ኣቐዲምና ክንርእዮ ተገዲድና ማለት እዩ። እዚ ምግርጫዋት እዚ ከዓኒ ኣዝዩ ከረሓሕቐናን ዘይከተኣማምነናን ክኢሉ ኣብቲ ደንበ ፍትሒ። ከም ውፅኢቱ ኣነ ሓደ ካብቶም ዝተገሉ ኮይነ፣ ብርግፅ የኹርዓኒ፣ ደስ ይብለኒ እዩ። ኣነ ከምዚ ዝብለካ እዩ፣ እቲ መትከላዊ ኣካይዳ ናይቲ ሃገር ክብለል የብሉን። ፍትሒ እንተ ደኣ ደሊኻ፣ ኦኬ፣ ናይ ፍትሒ ሕቶ ኣሎ፣ ሎም ክንሓቶ ኢና፣ ትማል ሓቲትናዮ፣ ፅባሕ እውን ክንሓቶ ኢና። ተረዲእኻኒ? ካብኡ ሓሊፉ ግን ኣብቶም መትከላት፣ ኣብቲ ልኡላውነት ናይታ ሃገር፣ ኣብቲ ክብርታት ናይታ ሃገር፣ ኣብቶም ህዝቢ ናይታ ሃገር ኣኽብሮት ኣለኒ፣ ግዴታ ኣለኒ ከዓ ንኡ ኣኽቢረ እንተ ደኣ ተጓዒዘ ጥራሕ ክኸብር ምዃነይ እውን ይፈልጥ እየ። እዚ ከዓኒ ምርሕሓቕ ፈጢሩ ማለት እዩ። እቲ ዝኸፍአ ነገሩ ግን እቲ ጎነፃዊ መልክዕ ኣብቲ ደንበ ተቃውሞ ከም መፍትሒ ተወሲዱ። ከም መፍትሒ ክውሰድ ከሎ ከዓ እቲ መፍትሒ ከም ባህሊ ኮይኑ፣ በቃ ከም ፍናን፣ ከም ዓወት፣ ከም ገድሊ፣ ከም ጅግንነት ክረአ ምስ ጀመረ፣ እቶም ኮፍ ኢልና ምስኦም ንዝቲ ሰባት፣ እቶም ኮፍ ኢልና ጌጋ እዩ ዝካይዳ ንብሎም ሰባት፣ ሰባት ክሰዱልናን ክሃድኑናን ጀሚሮም። ይገርመካ፣ ኣነ ክልተ ግዜ እዮም ንዓይ ተፀናፂኖምኒ፣ ክልተ ግዜ ፈተነ ገይሮምለይ። ምናልባት ፈተነ ቅትለት ክንብሎ ንኽእል ንኸውን፣ ወይ እውን ስቕ ኢልካ ኣጋፊዕካ ሸቑሪርካ ሰብ ምምላስ ክኸውን ይኽእል። ግን ክልተ ግዜ ስኑድ ዝኾነ፣ ንዓይ ዝደልዩ ሰባት ኣብ ዝተፈላለየ ከባቢታት ተኣሽሙ ዝገበሩ ኣለዉ። እሱ ደሓን ንሕጊ ስለ ንገድፎ፣ ሰነዳት ኣሎ፣ ፅቡቕ ነገሩ እዚ ዓዲ ናይ ካሜራ ዓዲ እዩ፣ ስእልታት ኣሎ። እዚ ከዓ ምዝግብ እዩ፣ ኣብ ጠበቃ ኩን ኣብ ሕግስ ምዝጉብ እዩ። ኩሉ ነገር ብሕጊ ዝኸይድ፣ እቲ ሕጊ እንታይ ይብል ከዓ ንሕጊ ንገድፎ። እዚኦም ሰባት እዚኦም ኣባይ ከዓ ብሓደጋ ስለ ዘይወረዱኒ፣ ብዝኾነ ሓደጋ ዝኸሶም ሰባት ኣይኮኑን። ግን ስእሎምን መንነቶምን ስኑድ እዩ፣ ብትሕቲ ሕጊ ኣሎ። ዝኾነ መዓልቲ ገለ ነገር ንዝፍጠር ተሓተትቲ ምዃኖም እቲ ሕጊ ፈልጥ እዩ፣ ኣነ ከዓ ይፈልጥ እየ፣ ክስንዶ ኣለኒ፣ ክከታተሎ ስለ ዘለኒ እሱ ገይረ። እሱ ገይረ፣ እዚ ክልተ ግዜ ሓሊፉ፣ ድሕሪኡ ሰብ እንዳሸቑረሩ፣ ሰብ እንዳረዓዱ ከይዶም። ታሪክ እዩ፣ ተቃወምቲ ብዛ ዓዲ ዝተቐትሉ ኣለዉ። ታሪክ እዩ፣ ተቃወምቲ ብዛ ዓዲ ዝሰንከሉ ኣለዉ። ብሰንኪ እምነቶም፣ ንኣብነት ዑመር ሓደ ተቃዋማይ ዝነበረ ህይወት ዝኸፈለ እዩ። ምስ ዑመር ዝነበረ ቆልዓ ሓደ ኣባል ስምረት እዩ፣ እንተዘይተጋግየ ነይረ፣ ስንክልና ዘጋጠሞ ሰብ እዩ። ብቐዳማይ ሓደ ወዲ ሕምብርቲ ኣብ ፐታህ ቲክቫ ዝተሃርመ እውን ተቃዋማይ እዩ። ተረዲእኻኒ? ዝኾነ ሰብ ከዓ ኣሸቢርካ፣ ኣሸቑሪርካ ኣብ መሳርዕካ ክትእትዎ ኣይትኽእልን ኢኻ። ኣሸቢርካ፣ ኣሸቑሪርካ ኣንጻርካ ክትዕጥቆ ትኽእል ኢኻ። ኣንጻርካ ክዓጥቅ ከሎ ከዓ እቲ ዝሓየለ ሰብ እዩ ዝኸውን። እቲ ኣዝዩ ዝተወደበ ሰብ እዩ ዝኸውን። ምክንያቱ ብፅልእን ናብዚ፣ ይቕሬታ፣ ብግጥምን ናብዚ ናይ ብስኽራን ሕጂ፣ ኢኻ ናብዚ ናይ ክትወድቕ። ሕጂ ቅድሚ ምምፃእና ጀማል፣ እስራኤል ብፍሉይ ክትሓዝ ኣለዎ ዝብሉ ሰባት ኣለዉ። እስራኤል ሲ ከምዚ ብደገ ዘሎ ከምዚ ኤውሮጳን ኣሜሪካን ዝተኻየደ ናይ ብርጌድ ንሓመዱ ንጥፈታት ወይ ከዓ ናይ ጎንፂ ንጥፈታት ክካየድ ኣይክእልን እዩ፣ ከቢድ ዋጋ ክኽፍል እዩ ዝብሉ ወሃብቲ ርእይቶ ኣለዉ። ዋላ ካብ ውሽጢ እስራኤል እውን ኣነ እውን ከምኡ ርእይቶ ኣንቢበ ኣለኹ። ንስኻ ብኸመይ ትገልፆ ነዚ? ስለምንታይ እዩ ብፍሉይ ክትሓዝ ኣለዎ ዝበሃል? ናትካ ኣነባብባ እንታይ እዩ? ናትካ ኣነባብባ እንታይ እዩ ምስቲ ናይ እስራኤል ኣተሓሕዛ? ግርም፣ ኣብኣ ቅድሚ ምኻደይ ፍርቂ ደቂቕ ዕድል ተሂብካኒ እዚኣ ጉዳይ ክኣስረልካ። ኦኬ፣ ኦኬ። ኦኬ። እዚ ምስ ኮነ፣ ነብሰይ ስለ ዝሰጋእኩ ኣብ ከባቢየይ ክውደብ ነይርኒ። ዝፈልጦም፣ ኣጥዕየ ዝፈልጦም፣ ኣብ ሸኾና ትግባ ነዊሕ ዓመት ስለ ዝተቐመጥኩ፣ ውሽጦም ዝፈልጦም ድሕነት ክህቡኒ ይኽእሉ እዮም ኢለ ዝኣምኖም ከዓ ሓደ ልቢ እዮም ነይሮም። ተረዲእኻኒ? ከይደ ምስ ሓደ ልቢ እየ ተጠርኒፈ። ምስ ሓደ ልቢ ክጥርነፍ ከለኹ ዘራኽቡና ነገራት ነይሮም። እቶም ዘራኽቡና ነገራት እንታይ እዮም? ክብርታት ናይ ሃገር ይኣምኑ እዮም። ናጽነት ናይ ውልቀ ሰብ ከዓኒ ይኣምኑ እዮም ማለት እዩ። ንኣብነት ኣነ ከም ደላይ ፍትሒ ምስ ሓደ ልቢ ተጠርኒፈ ኣለኹ፣ ግን ምስ ኩሉ ናጽነተይ ማለት እዩ። ፍትሒ ደልየ፣ ንፍትሒ ከመይ ደልያ ንዓይ ይምልከት። ኣብቲ ሃገራዊ ክብርታትን ኣብቲ ነብሰ ምክልኻል ከይትህደን፣ ከይትቕተል፣ ከይትስንከል ግን ምስኦም ዝሰርሕ፣ ምስኦም ተጠርኒፈ ዝሰርሕ። እዚ ዝህቦ ዘለኹ ኢንተርቪው እውን በዚ ኣጋጣሚ ንሓደ ልቢ ከም ዘይውክሎም ከብርሃልካ ደሊ። ኣነ ብውልቀይ ኣካል ናቱ ኮይነ ንድሕነተይ ተጠርኒፈ ኣለኹ። እቲ ምስኦም ዘራኽበኒ ነገር ድሕነተይ። እቲ ካብኦም ዝዓግበሉ ነገር ከዓ እቲ ሃገራዊ መትከላቶም እዩ። ብዛዕባ ሃገራውያን በዓላት ይኹን ካልኦት ነቲ ሃገር ዝገልፁ ክብርታት ማለት እዩ። በዚኣ መሰረት ምስ ሓደ ልቢ ኣለኹ፣ ንዓ ከብርሃ ስለ ዝደለኹ፣ ንስኻ ከዓ ከም ተቃዋማይ ኣብ ብዙሕ ነገር ስለ ትፈልጠኒ ዝነበርካ፣ ሕጂ ከዓኒ እቲ መትከለይ ንሱ እዩ፣ ፍትሒ ይደሊ፣ እቲ ጥርናፈይ ግን ኣብዚ ዝብለካ መሳርዕ ኣለኹ። እቲ ካልኣይ፣ ኣብታ ካልኣይቲ ሕቶኻ ክሓልፍ፣ እስራኤል መጀመርታ ንእሽቶይ ዓዲ እያ። ክትወፍር ምስ ዝኾነ ሰብ ትራኸበላ፣ ክትኣቱ ምስ ዝኾነ ትራኸበላ ናይ ሓባር ሹቕ እዩ ዘለና፣ ናይ ሓባር ድኳናት እዩ ዘለና። ጸባብ ዓዲ እያ። ብውልቅና ንፋለጥ ኢና። ክሳብ ዓድና፣ ክሳብ መንን ወዲ መንን ንፋለጥ ኢና። ኣብዚ እስራኤል ከምቲ ብርሑቕ ኮይንኩም ትግምትዎ ዘይኮነ፣ ሰብ ክወፍር ክኣቱ መዓልካ ሓደርካ እንዳበለ ዝወፍር እንተ ደኣ ኮይኑ፣ ብጽልኢ እሞ ኸዓ ንምቅታል ብዝሃንድድ ዓይነት ምርሕሓቕ እንተ ደኣ ኣታፋኒንካዮ ሽግር እዩ። እቲ ካልእ ክትርድእዎ ዘለኩም፣ እቶም ኣብ ደገ ተቕመጡ ከዓኒ፣ ኣብዚ ዓዲ ፖሊስ ድሕነት ክበካ ኣይክእልን እዩ። ጸባብ ከም ምዃና መጠን፣ ንኣብነት ኣነ ንስኻን ሽሻይ ብሓንቲ ፐላሶ ተዓጺና ኣብ ዝሃለናሉ፣ እስኻ ኣባይ ከተውርዶ ትደለ ሓደጋ ኣብ ዝኾነ ሰዓት ከተውርዶ ትኽእል ኢኻ። ፖሊስ ከድሕነኒ ይክእል እዩ። ምኽንያቱ ፖሊስ ክሳብ ዝመጽእ ኦልሬዲ እቲ ጉዳይ ብቕርበት ብሓደ ስለ ንነብር ዘለና፣ እቲ ሓደጋ ይፍጸም እዩ። ፖሊስ ድሕሪ ሓደጋ እዩ ዝመጽእ። እዚ ክንርድኦ ክንክእል ኣለና። ኣብ ሓደ ህንጻ እዩ ኩሉ ሰብ ዝቕመጥ፣ ኣብ ሓደ ከባቢ እዩ ኩሉ ሰብ ዝቕመጥ፣ ኣብ ሓደ ስራሕ እዩ ብሓባር ዝዓዪ። እዚኦም ሽግራት እዚኦም ሰባት ተታፋኒኖም ክነብሩሉ ዘይክእሉ ሃዋህው ይፈጥሩ። ምኽንያቱ ኩሉ ግዜ ስምዒት ዘለዎ ሰብ፣ ሕርቃን ዘለዎ ሰብ፣ ነድሪ ዘለዎ ሰብ ምስ ኣንጻሩ ከምኡ ዓይነት ስምዒት ዘለዎ ሰብ ክነብር ተቓራሪቡ ኣዝዩ ሽግር እዩ። እዚ ዘይተረድኦም ሰባት ነዚ ጉዳይ ናብዚ ዓዲ እትዮሞ። ኣብዚ ዓዲ ከይኣቱ ኩላትና ብወገን ተቃውሞ ኩን ብወገን ደገፍቲ ብዙሕ ድምፂ ሂብና ኢና። ብዙሕ ድምፂ ሂብና ሰማዒ ረኸብና። እቲ ሽግር ዝኸውን ዘሎ እቲ ጉዳይ ካብ ኢድና ወፂኡ ኣብ ደገ ዘለዉ ሰባት ናብዚ ዓዲ ኢንቨስት ኮይኑ ማለት እዩ። ኣብዚ ዓዲ ተቐበልቱ ከዓኒ እቶም ነቲ ቃልሲ ዘይርድእዎ፣ ነቲ ኩነታት ዘይተረድእዎ ንኣሽቱ ቆልዑ ሰብ ስምዒት ተቐቢሎም ኣብዚ ዓዲ እትዮሞ ነዚ ትርእዮ ዘለኻ ዋጋ ከዓኒ ኣኽፊልና ኣሎ ማለት እዩ። ጽቡቕ። ናብቲ ዝስዕብ ሕቶ ቅድሚ ምስጋረይ፣ ንዓኻ ናይ መጨረሽታ ኣጋጣሚ እንታይ ነይሩ ክኸውን ይኽእል? ናይ መጨረሽታ ምኽንያት ወይ ከቢድ ምኽንያት እንታይ ነይሩ ክኸውን ይኽእል? ክሳብ ንድሕነተይ ሰጊኤ ኢልካ መርገጺኻን ኩሉ እቲ ኣካይዳኻን ናብቶም ሓደ ልቢ ዝኸድካሉ ምኽንያት፣ ናይ መጨረሻ ኣጋጣሚታት እንታይ ነይሩ? እንታይ ነይሩ እቲ ርዝነት ናይቲ ኣጋጣሚ? ከመይ ነይሩ እቲ ርዝነት ናይቲ ኣጋጣሚ? እቲ ኣጋጣሚ፣ ከምዚ ዝበልኩኻ ክልተ ግዜ ሰባት ተኣሽሙ ምስ ገበሩኒ፣ ጽቡቕ ነገሩ ሓደ ነገር ክርዳእካ ዘለዎ፣ ከም ሕብረተሰብ ዋላ ነዚ ሕብረተሰብ እንተኣሽሙ ክገብሮ ዝደሊ፣ እዚ ሕብረተሰብ ተሸጊሩ ኣብቲ ሽግር ኣቱ ከም ዘለዎ ክርዳእና መታን፣ ኣብቲ ደንበ ተቃውሞ ኮይኖም ድሕነት ናይቶም ኣብቲ ሓደ ወገን ዘለዉ፣ ኣብ ደገፍቲ ዘለዉ ዝሓስቡ ሰባት፣ ብዙሓት ለባማት፣ ብዙሓት ሰላም ዝደልዩ፣ ብዙሓት ፍቕሪ ዝደልዩ፣ ደው ኢሎም ንሰብ ህይወቱ ዘድሕኑ ብዙሓት እዮም። ተቃወምቲ ኮይኖም ንደገፍቲ እየ ዝብለካ ዘለኹ። ኣብቲ ናይ ምድጋፍ ቦታ ኮይኖም ከዓኒ ህይወት ከድሕኑ፣ ሰብ ከይስንክል፣ ሰብ ከይሽቑረር፣ ሰብ ኣብ ሽግር ከይኣቱ ህይወት ከድሕኑ ኮፍ ኢሎም ዝሓድሩን እንዳደወሉን ብኻልእ ብተኻእለ መጠን ክረኽብዎም ብዝኽእሉ መዳያትን እንዳረኸቡን እንታይ እንታ ናትካ ኣይመለስካለይን፣ እንታ ቀንዲ ምኽንያት ናትካ ኣይመለስካለይን። ስለምንታይ ኢኻ እቲ ስጉምቲ ወሲድካዮ? እንታይ እንታይ እዮም ሓደስቲ ምዕባለታት እውን ሓደስቲ ነገራት ስለ ዝነበሩ? እወ፣ ንሳ ኣብርሄልካ ኮይኑ ተሰሚዕኒ እኮ። ኣነ ነጊረካ ጸኒሐ። ሰባት ንዓይ ክሃድኑኒ ከለዉ በቲ ኣንጻር ወገን ከዓ ነቲ ጉዳይ ዝፈልጡ ዝነበሩ ደው ኢሎም ኣነ ክእለ ከም ዘለንን ኣነ ህይወተይ ከድሕን ከም ዘለንን ምስ ነገሩኒ፣ ኣነ እቲ ክልተ ኣጋጣሚታት ሓሊፉ ይብለካ ኣለኹ። ሳልሳይ እውን ኣጋጢሙ እዩ፣ ድሒሩ ስለ ዝኾነ እየ ዘይገለጽኩልካ። እቲ ክልተ ኣጋጣሚታት ምስ ሓለፈ ግን ኣነ ከዓ ምስኡ ተኣኪበስ ንድሕነተይ ዝቃለስ እኩብ ጥርኑፍ ኣካይዳ ዘለዎ ጉጅለ ኣድልዩኒ። እሱ ምስ ኣድለየኒ ኣብ ከባቢየይ ዝነበረ እሞ ከዓኒ ንነዊሕ ግዜ ዝፈልጦም ጥርኑፍነት እዞም ሓደ ልቢ እዮም ነይሮም። ተረዲኻኒ? ከይደ ኣብኡ ተሳቲፈ ኣብቲ ኣኼባኦም ሓፍ ኢለ ርእይቶ ክወሃብ፣ ርእይቶ ክህብ፣ ክዛረብ ዕድል ምስ ተፈጥረለይ ከዓኒ ሓፍ ኢለ እቲ ናተይ ኩነታት ገሊፀ። ናተይ ኩነታት ክብል ከለኹ ሕጂ ኣነ ደላይ ፍትሒ ምዃነይ ነቲ ኣካይድኦም ኣሚነሉ ኣብቲ መሳርዖም ኮይነ ህይወተይ ከውሕስ ከም ዝደልን ተዛሪበ ተቐቢሎምኒ ምስኦም ኮይነ ይሰርሕ ኣለኹ ማለት እየ። እቲኣ ናይ መወዳእታ ኣጋጣሚት ንሳ ነይራ። ዝብለካ ሲ እቲ ንስኻ ዝወሰድካዮ ስጉምቲ ናብኦም ክትከይድ ከለኻ እሞ ኸዓ ደላይ ፍትሒ ምዃንካን ኣብ ተቃውሞ ምንባርካን ገሊፅካሎም እንድሕር ኮንካ ከመይ ተቐቢሎምኻ ንሶም? ደላይ ፍትሒ ምዃንካ፣ ተቃዋማይ ምዃንካ፣ እሶም ከኣ ደገፍቲ ምዃኖም ከመይ ረኺቦሞ? ከመይ ረኺብካ? ንስኻ ከመይ መልሲ ሂቦምኻ? ጽቡቕ ነገሩ ነዊሕ ኣብ ሓደ ከባቢ ንቕመጥ ስለ ዝነበርና እቲ ሃገራዊ መንፈሰይ ይፈልጥዎ እዮም። እሶም ከዓ ብዛዕባ ሃገራዊ መንፈስ እምበር ብዛዕባ ተቃዋማይን ደጋፋይን ኣይሓስቡን እዮም። ሃገራዊ መንፈስካ፣ ሃገራዊ መትከላትካ፣ ነታ ሃገርሲ በየናይ ዓይኒ ኢኻ ትርእያ? ምቅዋም ጌጋ ኣይኮነን ኣብ ሓደ ልቢ። ጌጋ ዝኸውን ነቶም ክብርታት ክትጥሕሶም ከለኻ፣ ሰብኣዊ መሰል ክትጥሕስ ከለኻ እዩ። ኣብ ሓደ ልቢ ተደሊኻ ተቃወም፣ ተደሊኻ ደግፍ፣ ጉዳዮም ኣይኮነን። ጉዳዮም ኣይኮነን። ጉዳዮም ስለ ዘይኮነ ከዓኒ ግቡእ ከዓ ንዓይ ስለ ዝፈልጡኒ ንነዊሕ ዓመት ካብ ሓደ ከባቢ ስለ ዝተቐመጥና ብዛዕባይ ዝኾነ ሽግር ኣይነበሮምን። ንዓይ ዘሸገረኒ ሰብ የለን። ኣነ ከም ዝርዳእኒ ከዓ ከም ዝብለካ እዩ። ብዛዕባ ተቃዋማይ ደጋፋይ ንዕኦም ሽግር ኣይኮነን። እንድሕር ደኣ ንዕኦም ተቃዋማይ ደጋፊ ሽግሪ ዘይኮይኑ፣ ከመይ ገይሮም ደኣ ነቶም ተቃወምቲ ዘይሰምዕዎም? ከመይ ገይሮም ደኣ ምስኦም ዘይሰርሑ? ስለምንታይ ደኣ ናብ ደም ምፍሳስን ክሳብ ሕጂ እውን ቀተልቲ ተባሂሎም ዝግለጹ ዘለዎም ስለምንታይ ደኣ ምስለካ? ወይ ስለምንታይ ናትካ ኣናብባ? እንታይ ኣሎ መሲልካ፣ እዚ ሕቶ ሓደ ልቢ ክምልሶ ደስ ዘብል እዩ። ስለምንታይ እዮም ምስኡ ዘይሰርሑ? ስለምንታይ እዮም ምስኡ ሰሪሖም? ሓደ ልቢ ዝምልሶ ሕቶ ኮይኑ ይስምዓኒ። ደጋዊ ርእይቶ ግን ከም ሰብ፣ ከም ጀማል ኮይነ ክዛረበካ ክእል እየ፣ ከም ትዕዝብቲ ግን፣ ደንበ ፍትሒ ቆሽሚዱ፣ ኣሸቑሪሩ፣ ድሂሉ ዝፈጠሮ ውዳበ እዩ እቲ ሓደ ልቢ። ተረዲኻኒ? ሕጂ እንተ ደኣ ብኸምዚ ዓይነት ዝፈጠርካዮ ጉጅለ ልዩ ኮይኑ ከዓኒ፣ እቲ ጸገም ናይ ደንበ ፍትሒ እቲ ሕሉፉ ኣይግምግምን እዩ። ኣበይና ተጋጊና ጸኒሕና ኢሉ ነቲ ሽግር ፈቲሹ፣ ነዚኦም ሰባት እዚኦም ቀሪብዎም ዶ ኣይቀረቦም ዝብል ሕቶ ከነቐድም ኣገዳሲ ኮይኑ ይስምዓኒ። ምናልባት ገይርዎ እንተኮይኑ ደንበ ፍትሒ፣ እዚኦም ሰባት እዚኦም ኦኬ፣ ብከምዚ ተፈላሊና ጸኒሕና፣ ሕራይ ምስቲ ኤምባሲ ተጋራጭዮም ኣለዉ፣ እወ፣ ብሓባር ክንሰርሕ ንኽእል ተኮይንና ሲ፣ እስከ ምስኦም ንቀራረብ ንዘራረብ ዝብል ስጉምቲ ወሲዱ ዶ ኣይወሰደን ኣይፈልጥን እየ። እንተ ደኣ ወሲዱ ኮይኑ ጽቡቕ፣ እንተደይወሰደ ኮይኑ ከም ጌጋ ይርእዮ ኣነ። ተረዲእካ ኣለካ በሃላይ? እንተ ደኣ ወሲዱ ኮይኑ ንሶም ድላዮም ዘይኮይኑ፣ ዘይተሰማሚዕ እሞ ከዓ እሶም ይምልስዎ ማለት እዩ። ሕጂ ኣብ ዘይምልከተኒ መታን ብክልቲኡ ወገን ተኣሽሙ ኣብ ሓሸውየ ከይእትወካ፣ ኣነ ብደንበ ፍትሒ ከምኡ ክውሰድ ጽቡቕ ነይሩ ኢለ ይሓስብ። ብዙሖም ብዘየገድስ፣ ብዙሖም ብዘየገድስ ኣብቲ ሓደ ልቢ ዝበሃሉ ተቃወምቲ ነይሮም ናብኡ ዝተጸንበሩ ከለዉ ዶ ከምዚ ከማኻ? ክትዕልሉ ከለኹም እንታይ ይብሉኻ? እንታይ ይብሉኻ? ሓደ ክርዳእካ፣ ደቂ ሓደ ከባቢ 40 ተቃወምቲ ኣብቲ ናይ ህግደፍን ኣብቲ ናይ ሓደ ልብን መሳርዕ ኣቲና። 40 ዝተሸቕረሩ፣ 40 ነፍሲ ወከፎም ብዝተፈላለየ ኣጋጣሚ ዘለፋታት ዝገጠሞም፣ ታህዲዳት ዝገጠሞም፣ ዝተኾርፉ፣ ዝተሸቕረሩ ብቁፅሪ ንቆፅሮ ነርና ቅድሚ ገለ መዓልታት። 40 ናይ ተቃውሞ መንፈስ ዝነበሮምን ኣብቲ ተቃውሞ ከዓ ኣበርክቶ ዝነበሮምን። ሕጂ እቲ ተቃውሞ በበይኑ እዩ ኣሎ። ጀማሉ ሒዙ ብገዝኡ ኮይኑ ዝቃወም ኣሎ፣ ከዓኒ ኣበርክቶ ዝነበሮ። ተረዲኻኒ? ክንቆፅሮም ከለና ኣብቲ እንዳ ኤምባሲ ዝኸዱን ኣብዚ ሓደ ልቢ ዝኸዱ ሰባትን ከባቢ 40 ሰባት ይበፅሑ። በዚ ድሕሪ እዚ ኩነታት ናይ ትግራይ ኣብ ከምዚ ዝብለካ ኩነታት ዝኸዱ ማለት እዩ። ኣነ ደስ ይብለኒ ከዓኒ ኩሎም እንዳወፁ ክዛረቡ፣ ንገለ ሰባት ኣዘራሪበዮም ኣለኹ። ወፂኦም ከምዚ ፓብሊክ ክገብርዎ፣ ምክንያቱ ነቲ ህዝቢ ፅቡቕ እዩ ኢለ ይሓስብ፣ ነቲ ተቃውሞ ፅቡቕ እዩ ኢለ ይሓስብ፣ ዋላ እውን ነቲ ደጋፋይ እውን ፅቡቕ እዩ ኢለ ይሓስብ። ምክንያቱ እዚኦም ሰባት እዚኦም ኣብ ደንበ ተቃውሞ ፀኒሖም ተመሊሶም ምስቲ ደጋፋይ ማይን ፀባን ኮይኖም፣ ግን ከዓኒ እቲ መትከላቶም፣ እቲ እምነቶም፣ እቲ መንፈሶም ከየጥፍኡ ክሰርሑ ምኽኣሎም፣ ሓደ እቲ ኤምባሲ ክድነቕ ይግብኦ፣ ነዚኦም ሰባት እዚኦም ክቕበሎም ምኽኣሉ። ካልኣይ እቲ ሓደ ልቢ እውን ከምኡ ክድነቕ ይግብኦ። ሳልሳይ እቲኦም ሰባት እውን ትብዓት የድልየካ እዩ። ነገራት ኣበይ ተሓቢርካ ትሰርሕን ኣበይ ተፈላሊኻ ትሰርሕን ኣነፂርካ ርኢኻዮስ ምስ ተረዳእካ ወሲንካ ንኡ ክትገብሮ እውን ትብዓት ኣድልየካ እዩ። ከም ኤርትራውያን ንሱ እዩ ጠፊእና ዘሎ። ኣበይ ምስ ሓውና ንሰርሕ፣ ኣበይ ንፈላለ? ደጋፋይ ጸላኢ ኮይኑ ይፍለጦን እዩ። ተቃዋማይ ጸላኢ ኮይኑ ይፍለጦን እዩ። ጽቡቕ። እዚ ንስኹም ዝወሰድኩሞ ተረዲኤካ። እዚ ንስኹም ዝወሰድኩሞ 40 ዝኣኽሉ ሰባት፣ 40 ዝኣክል ሰባት ኣለና ኢልካ እሞ፣ ንስኹም ዝወሰድኩሞ ስጉምቲ ከባቢያዊ መልክዕ ከትሕዞ እዩ ነዚ ስጉምትና ኢልኩም ኣይሰጋእኩምን? ከምኡ ስግኣት ኣይተራእየኩምን? እስከ እዚኣ ንገረኒ። ብራቮ። እንታይ ኣሎ መሲልካ፣ ሓደ ንቃልሲ ክትከዶ እንድሕር ኮይንካ ትብዓት የድልየካ እዩ። ተረዲኻኒ? ትብዓት የድልየካ እዩ። እቲ ትብዓት ንምንታይ ዝሕግዘካ? ነቲ ዝተረዳእካ ኣብ ባይታ ክትገብሮ ንክትፍትን ማለት እዩ። ሕጂ እንታይ እየ ክብለካ ደልየ፣ ከባቢያዊ መልክዕ እንድሕር ብከባቢ ተሃዲንካ ኮይንካ፣ ከባቢ ድሕነትካ እንተ ኣውሒስካ፣ ተረዲኻኒ? ከባቢያዊ መልክዕ ከትሕዝ እዩ ኢልካ ትፈርሖ ነገር የለን። ድሕሪ ህይወት ፍርሒ የለን። ተረዲኻኒ ኣለካ በሃላይ? ሕጂ ሓደ ንሱ እዩ ክርዳእካ ዘለዎ። እንተኾነ ግን ኣብ ሓደ ከባቢ ኢና ዓቢና ንሕና እምበር ደቂ ሓደ ዓሌት ማለት ግን ኣይኮነን። ንሕና ጋሽ ባርካ ኢና ዓቢና። ተረዲኻኒ? ደቂ ጋሽ ኢና። ምናልባት ካብ ሓደ ከባቢ መብዛሕትና ክንከውን ንኽእል ኢና። ግን ከዓኒ እሱ ጥራይ ተኣሽሙ ኣይኮነን። መለክዒታት ኣይኮነን ማለት እየ። ዳሕራይ ብልክዕ ኣብዚ ጎንፂ ዘሎ ሕጂ ትርእዮ ትህሉ ትኸውን፣ ኣብ ሜድያ ብዙሕ ዝረብ ኣሎ፣ ከባቢያዊ መልክዕ ሒዙ ኣሎ። ተረዲኻኒ? ኣነ ግን ብውልቀይ ወዲ እቲ ከባቢ ጥራሕ ስለ ዝኾንኩ ዘይኮንኩ ተሃዲነ፣ ኣንተ ወይ ኣቐዲመ ነጊረካ ነይረ፣ ምስቲ ኩነታት እቲ መርገፂየይ ስለ ዝተፈልየ እዩ። ኣብነት ክንወስድ ንኽእል ኢና፣ በዓል ዑመር መርገፂኦም እዩ ተፈልዩ እምበር ምሳይ ደቂ ሓደ ከባቢ ማለት ኣይኮነን። ግን ከዓኒ ነዚ ዘሎ ኩነታት ይኽሕደካ የለኹን። ሕጂ ኣብቲ ሜድያ ትርእዮ ኣለኻ፣ በዓል ሰልጠነ እንታይ ይብሉ ቀንዮም፣ ከባቢያዊ መልክዕ ሒዙ ኣሎ። ስለምንታይ ሒዙ ክንዛረበሉ ንኽእል ኢና፣ እንታይ ጠንቂ ከውርድ ይኽእል ከዓኒ ክንዛረበሉ ንኽእል ኢና። ፅቡቅ። እምበር ናብዚ ዝሰዓበ ዕለት 2 ወርሒ 9 2023 ዝጀመረ ናብኡ ክንመፅእ ኢና። እሱ ኣበጋግስኡ ከመይ ነይሩ? ድሕሪኡ ዝተፈጥረኸ እንታይ ነይሩ? ብፍላይ ኣብ ስራሕ ምስ ስራሕካ ተኣሳሲሩ ዝኸደ ዝተዓዘብካዮ እውን ነይሩ። ተራኹም ከዓ እንታይ እዩ ኣብ ስራሕ ናይ እስራኤል? ሕጂ ከዓ ክትነግረኒ ኢኻ። ኣነ ኣብ ስራሕ ናይ እስራኤል ተራይ ከም ከሻናየ ብርግፅ ብዙሕ ቦታታት ኣሎ፣ ብዙሓት ሰራሕተኛታት ኣለውኒ። ነቲ ስራሕ እንዳመራሕኩ ኣብ ትሕተይ ከዓ ዝመርሕዎ ነቲ ስራሕ ዝከታተልዎ ብድሕረይ እንዳገበርኩ ይሰርሕ ማለት እዩ። ኣብዚ ሰዓት እዚ ብከምኡ ይሰርሕ ኣለኹ። ድሕሪ ዕለት 2 ናይ መስከረም ዘጋጠመ ኩነታት ኣብ ብዙሓት ኤርትራውያን እቶም ብርጌድ ንሓመዱ ምስኦም ንዝነበሩ ውሑዳን ዳርጋ ሰጒጎሞም እዮም። እንቶ ፀቕጢ ገይሮም፣ ብዙሕ መካኒዝም ተጠቒሞም። በቲ ወገን ደገፍቲ እውን ከምኡ እዩ። ሕጂ እቲ ኩነታት ከም ዘለዎ ክንርእዮ ክንክእል ኣለና። ንሓደ ወገን ጥራይ ሓላፍነት ምስካም ጌጋ እዩ። ግን እቲ ኩነታት ተፈጢሩ፣ እቲ ስግኣት ከዓ ባዕሉ ይድርኸካ እዩ። ዝበዝሑ ካልኦት ወገናት እንተ ደኣ ኮይኖም ስግኣት ይስምዓካ እዩ። ተረዲኻኒ? ብከምዚ ኣጋጣሚ ሕጂ ክልተ ጉጅለ እዩ ኮይኑ እቲ ስራሕ ሲ ኣብ ሓደ ስራሕ በቃ ዋላ ስራሕ ክሓትት ከሎ ሰብ ሲ ዋ መን እዮም ኣብኡ ዘለዉ ኢሉ እዩ ሓቲቱ ዝኸይድ። ተረዲኻኒ? ኣነ እቶም መሳርሕተይ ከም ስትራተጂ ዝወሰድናዮ ግን ዝኾነ ሰብ ምስ ዝኾነ ሰብ ክሰርሕ ክኽእል ኣለዎ። እዚ ዝኸይድ ዘሎስ ክንፅንበሮ የብልናን ኣብ ስራሕ። ምክንያቱ እዚ ሰብ ከምኡ ጌርካ እንተ ደኣ ፈሊኻዮ ነቲ ምርሕሓቅ ኢኻ ተጋድዶ ዘለኻ። ተረዲኻኒ? እዚ ሽግር ከምፅኣልና ኢልና ኮፍ ኢልና ዘቲና። ብርጌድ ንሓመዱ ኣለዉ ምሳይ ይሰርሑ፣ ሓደ ልቢ ኣለዉ ምሳይ ይሰርሑ፣ ኣብቲ ናይ ኤምባሲ ቤት ፅሕፈት ዘለዉ ሰባት ምሳይ ይሰርሑ ኣለዉ። ኮፍ ኢልና ዘቲና። ተረዲኻኒ? ኣነ እቲ ዘተ ምስ ኩሉ ሰብ ክኸውን ኣለዎ ኢለ እየ ዝሓስብ። ከም መሳርሕቲ ኮፍ ኢልና ንስቲና ንግምግሞ ኢና እቲ ኩነታት። ተረዲኻኒ? ኣብ ነፍሲ ወከፍ ኣባልና ከዓኒ ስግኣት ከይፍጠር ንሰርሕ ኢና ማለት እዩ። ንኣብነት ብርጌድ ንሓመዱ ዝዓብለልዎ ትካል እንተ ደኣ ኮይኑ፣ እቶም ብርጌድ ንሓመዱ ሓላፍነት ወሲዶም ብዛዕባ እቲ ምስኦም ዝሰርሕ ዘሎ ሓዎም ግን ብመትከል ተፈልይዎም ዘሎ። ተረዲኻኒ? ኮፍ ኢሎም እቲ ሓሳቦም የረድእዎ፣ ኮፍ ኢሉ የረድኦም፣ ብፍቅሪ ንስሕቕ ተኣሽሙ። እንተዘይኮይኑ ኣግረሲቭ ሰብ ተኮይኑ ኣይንፃወሮን ኢና። ብምሉእና ከምኡ ውዕል እዩ ዘለና። ዋላ እቶም ሓለፍቲ ኣብ ትሕተይ ዘለዉ ዋላ ኣነ ኣይንፃወሮን ኢና። ኣግረሲቭ ተኮይኑ ናይ ወገን እዩ ኣየገድሰናን። እንተ ደኣ ብኣኽብሮት ነቲ ኣንፃር ወገን ዝሕዞ፣ ብኣኽብሮት ከዓ ነቲ ዝርድኦ ክረድኦ ዝኽእል ሰብ ኮይኑ ግን ምዝራብ ንዓና ናፃ እዩ። ተረዲኻኒ? ናይ ሙዚቃ ገደብ የብልናን፣ ናይ ምዝራብ ገደብ የብልናን። ኣኽብሮት ግን ሙሉእ እዩ። ብከምዚ ጌርና ንሰርሕ ንሕና። ግን እቲ ኩነታት ናይ ኤርትራውያን ብከምዚ ዝብለካ ሕማቅ ኣጋጣሚ ኮይኑ ዳርጋ መን ንመን እንዳሓተቱ እዮም ዝሰርሑ። ሕራይ፣ እቲ ናብታ ናይ ዕለት 2 ወርሒ 9 ክንምለሳ ኢና፣ ግን ቅድሚያ ሓንቲ ሕቶ ክሓተካ ደልየ። እቶም ብወገን ሓደ ልቢ ተጠርኒፎም ዘለዉ ኤርትራውያን ምስቲ ኤምባሲ ርክብ ኣለዎም ድዩ ዋላስ የብሎምን? ወይ ከዓ ምስቲ ኤምባሲ ርክብ እንድሕር ዘይሃልዎም ኮይኖም ካብ መንግስቲ ኤርትራ ከ ቀጥታዊ መልእኽቲ ይቕበሉ ድዮም? ከምኡ እዩ ዝግለጽ ዘሎ። ካብኡ ትእዛዝ ተቐቢሎም እዮም ኩሉ ነገር ዝገብርዎ ዘለዉ፣ ኣብ ትሕቲ እቲ ስርዓት እዮም ዘለዉ፣ እሞ ከዓ ካብኡ መልእኽቲ ይመጾም እዩ ዝበሃል። እንድሕር ደኣ ምስ ኤምባሲ ርክብ ዘይብሎም ኮይኖም ካብ ስርዓት መልእኽቲ ይመጾም ድዩ? እንተዘይኮይኑ ኸ ባዕሎም ድዮም ኩሉ ዝገብርዎ ዘለዉ? ሳልሰይቲ ሕቶ ምስኣ ትኸይድ ስለ ዝኾነት እያ። ኤምባሲ ከ ይሰርሕ ኣሎ ዶ ሕጂ ብዚ? እቶም ፍኖተ ሰላም ተባሂሎም ኣብ ኤምባሲ፣ ምስ ኤምባሲ ተጠርኒፎም ዝነበሩ ዝበሃሉ ኸ ከመይ እዩ ዘሎ ኩነታቶም? መጀመርታ ድሕሪ ኣምባሳደር ወዲ ባሻይ ኣብዚ ዓዲ ብቆንስል ደረጃ ካልእ መራሒ ነይሩ። እሱ ከዓኒ ቅድሚ ተወሰነ ግዜ ከይዱ እዩ ካብዚ ዓዲ። ምናልባት ብደቂቕ ኣይፈልጦን፣ ወኪላት ክህልውዎ ክእል ይኾኑ። እሱ ግን ብደቂቕ ስለ ዘይፈልጦ ተኣሽሙ እንተዘይጌርና ኣብኡ ተዘይኣቲና ዝሓሸ እዩ። እቲ ካልእ ሓደ ልቢ ንነዊሕ ዓመት ካብቲ ኤምባሲ ተነፂሎም ዝኸዱ ዝፀንሑ ጉጅለ እዮም። ተረዲኻኒ? ምስቲ መንግስቲ ርክብ ኣለዎም ዶ እንተ ደኣ ኢልካኒ ግን እንተኣሽሙ እዩ። ንፁር ነገር እዩ እዚ። መንግስቲ ትካል እዩ። ተረዲኻኒ? ከም ትካል ከዓ ኣሰራርሓ ኣለዎ። ኣብ ደገ መንግስቲ ከዓ ኣምባሳደር እዩ። ተረዲኻኒ? ከም ኣምባሳደር ከዓ ኣብዚ ዓዲ ትካል ኣሎ፣ ክሳብ ዘቕርብ ግዜ ማለት እዩ። ምስኡ ብምግርጫው እንተ ደኣ ኮይኖም ተፈልዮም ነይሮም፣ ምስቲ መንግስቲ ርክብ ኣለዎም ክትብል እንተኣሽሙ እዩ። ኪኖ ፕሮፓጋንዳ ዝኸይድ ትርጉም የብሉን። እዚኦም ሰባት እዚኦም ንድሕነቶም፣ ኩነታት ምስ ተፈጥረ ከምቲ ዓንተወይ ዝበልኩኻ፣ ንድሕነቶም ተኣኪቦም፣ ንድሕነቶም ከዓ ብሓባር ኮይኖም ይሰርሑ። ሃገራዊ በዓላቶም ከዓ ኣዳራሾም ተኸርዮም ብናፃ ብናፅነት እዮም ዝሰርሑ። ክሳብ ሕጂ ከማንሲ ሃገራዊ በዓል ኮይኑ ኣይተሓወሱን ምስ እንዳ ኤምባሲ ማለት እዩ። ተረዲኻኒ? ብውልቆም በዓላቶም ይገብሩ፣ ብወፃኢታቶም ይነብሩ። ግን እንታይ ኣሎ ሽግር? ሽግርና ንሕና ኣብ እስራኤል ካብ ደገ እዩ። ካብ ደገ ሽግር ኢንቨስት እንተዘይገይርና ሽግርና ክነፅብቦ ንኽእል ኢና። ተቃወምትና፣ ደገፍትና፣ እንዳ ሓደ ልቢ ገለ ዝበሃል ኣብቲ ማሕበራዊ ህይወት ከምኡ የለን። ንኣብነት ኣብነት ክኾነካ ንዓይ ኣብ ሓደ ስራሕ ሓደ ልቢ ኣሎ ሓላፊ፣ ኣብ ትሕቲኡ ከዓ ብርጌድ ንሓመዱ ኣሎ። ኣብ ሓደ ስራሕ ብርጌድ ንሓመዱ ኣሎ ሓላፊ፣ ኣርባዕተ ሰራሕተኛታት ኣብ ትሕቲኡ ኣለዉ። እመነኒ ከም ዓብ ሓዎም እዩ ዝኣልዩ። ሕጂ ኣብቲ ውልቀ ሰባት ከድና ክንፍትሾ ከለና እቲ ነገራት ብጣዕሚ ደስ ዘብለካ ኩነታት እዩ። ሽግርና ካብ ደገ እንዳመፀ ስቕ ኢሎም ንኣሽቱ ቆለውዕ ብስምዒት ዝግዝኡ ቆለውዕ ግን ኣብዘን ፅርግያታት እንዳዓገርገሩ ነቲ ምስሊ ካሊእ የትሕዝዎ ኣለዉ። ኣነ ዝላቦ እቶም ናይ ደገ ደው በሉልና፣ እዚኦም ኣብዚ ዘለና ሽግርና ክንፈትሕ ክንተሓቋቆፍ ማይን ፀባን ኮይና ክንከይድ ብዛዕባ ሃገርና ክንዝቲ ንኽእል ኢና። ተቃወምቲ ኮይና ክንዝቲ ንኽእል ኢና፣ ደገፍቲ ኮይና ክንዝቲ ንኽእል ኢና። ፀገም ኣይኮነን። ግን ሰላም ክንገብር እቶም ናይ ደገስቲ ኩነታት ስለ ዘይትርድእዎ ኢድኩምን እግርኹምን ሕዙልና ክብል ይደሊ እምበረይ ብጣዕሚ ዝገርመካ ክነንፅራ መታን እቶም ብሓደ ልቢ ተጠርኒፎም ዘለዉ እንድሕር ምስ ኤምባሲ ርክብ ዘይብሎም ኮይኖም ብመንግስቲ ኤርትራ ከዓ ርክብ የብሎምን ወይ ከዓኒ ፕሮፓጋንዳ ጥራሕ እዩ እንድሕር ትብለኒ ኣለካ ኮንካ ብመን ዳ እዮም እሞ ዝኸዱ ዘለዉ? መን የማኽሮም? መን ሓሳብ ሂቦም? ወይ ከዓኒ ከመይ ገይሮም በይኖም ከይዶም ነዚ ኩሉ ነገር ይገብሩ ኣለዉ እንድሕር ተባሂልካስ እንታይ ትብል? ክልተ ነገር እዩ። ሓደ ሓሰብቲ ጥራሕ እንዳመሰለና ሓሳብ ንህብ ሰባት ኣለና። ኣብ ዝኾነ ውዳበ ግን ሓሰብቲ ኣለዉ። ተረዲኻኒ? ሕጂ ሃገር ክመርሑ ዝኽእሉ ሓሰብቲ ኣለዉ። እቲ ብርጌድ ንሓመዱ ብጣዕሚ በቃ ብሪላንት ዝኾን ሰብ ዝፈልጦ ኣሎ። ሕጂ ንኣብነት ስሙ ዘይፍቃዱ ንምጥቃስ ፅቡቅ ስለ ዘይኮነ እምበረይ ኣዝዮም ዓበይቲ ሰባት ለዋሃት ሰባት ኣብኡ ኣለዉ፣ ግን ድምፆም ኣይስማዕን። እቲ ግዜ ናይ ጫውጫውታ ዕብለላ ስለ ዘጋጠሞ ተኣሽሙ ኮይኑ ዋላ እቲ ስእሊ ናይ ብርጌድ ንሓመዱ ከማነይ በቲ ዝኸዶ ዘሎ ክኸይዳ ነይደልዮን እየ። ለባማት ሰባት ኣለዉ፣ መፍትሒ ዝፈጥሩ ሰባት ኣለዉ፣ መራሕቲ ኣለዉ፣ ኣዝዮም ርጡባት ሰባት ኣለዉ። ሕማቕ ኣጋጣሚ ኮይኑ ግን እቲ ዕብለላ ብካሊእ እዩ ዘሎ። ኣብቲ ሓደ ልቢ እንድሕር ከድካ ከዓኒ ከምኡ ማለት እዩ። ዓበይቲ ምሁራት ኣለዉ፣ ዓበይቲ ተጋደልቲ ዝነበሩ ቤት ትምህርቲ ሳውራ ኣለዉ። ተረዲኻ ኣለካ በሃላይ? ኣዝዮም ንኣሽቱ ኮይኖም ለባማት ርጡባት ሰላም ዝደልዩ ነዚ ሕብረተሰብ ከዓኒ ከሳግርዎ ከፋቅርዎ ከወሃህድዎ ዝፅዕሩ ከዓ ብዙሓት ኣለዉ። ሕጂ ሓሳብ ካብኦም እዩ ዝፍልፍል። እቲ ፀገም ትኸውን ዘሎ ካብ ደገ ዝመፀ ደቂ ሕድርትና ዝዓይነቱ መጋረጃ ይፈላልይዎ ዘሎ ነዚ ህዝቢ። ንኡ ክንሰብሮ ኣለና። ስልዩ ኢና ንዛረብ ዘለና እየ ዝብል ዘለኹ ኣነ። ተረዲኻኒ? ኣነ ብውልቀይ ደስ ይብለኒ። እዚኦም ክልተ ዝተፈላለዩ ደገፍትን ተቃወምትን ኢሎም ዝዋዝኡ ዘለዉ እዚኣ ዓዲ ምስ ዝኾነ ሰብ ብናፃ ተዛሪበ ንነፍሲ ወከፍ ውዳበስ ድልድል ኮይነ ከራኸባ ደስ ይብለኒ። ከምኡ ዝሰርሑ ሰባት፣ ከምኡ መንፈስ ዘለዎም ሰባት እንተልዮም ክረኽቡኒ ይኽእሉ እዮም። ምኽንያቱ ፅልኢ፣ ናይ ብሓቂ ፅልኢ ኣብቲ ሓደ ልቢ የለን። ናይ ብሓቂ ፅልኢ ኣብቲ ደጋፊ የለን። ናይ ብሓቂ ፅልኢ ኣብቲ ብርጌድ ንሓመዱ የለን። እዚኦም ሰባት እዚኦም ኤርትራውያን እዮም። ከም ኤርትራውያን ከዓኒ ብዕላማ እዮም ተፈላለዮም። ንሓንቲ ሃገር እዮም ዝሓስቡ። ንሓደ ህዝቢ እዮም ዝሓስቡ። ተረዲኻ ኣለኻ? ሕጂ እዚ ፅባቐ እዮም እሞ ንውሰዶ እንተወሓደ። ግን ኣብታ ቦታ ከመይ ይበፅሑ መገዲ እዮም ተፈላለዮም ዘለዉ። እቲ ሕማቕ ኣጋጣሚ ሕጂ መገዲ ምፍልላይሲ ንቡር ምዃኑ ዘይምርዳእ እዩ ኣብ ሽግር ዝወስደና። እቲ ዝዓበየ ዕላማ ንኤርትራ ኮይኑ እንተ ደኣ ተሰማሚዕና ኣሊና፣ እቲ መገዲ ግን እንድሕር ተፈላሊና ኣሊና፣ እቲ መገዲ ብጣውላ ክንፈትሖ ንኽእል ኢና። እንተዘይኮይኑ ከዓኒ እቲ ዝተጋገየ ስጋብ ዝደክም በቲ መገዱ ክኸይድ ይኽእል እዩ። እቲ ቁኑዕ ከዓ ስጋብ ዘብፅሓና በቲ መገዱ ክኸይድ ይኽእል እዩ። ተረዲኻ ኣለኻ? እቲ ሕውነትና፣ ፍቅርና፣ እዞም ትብሎም ዘለኻ ናይ ሓሳብ ፍልልያት ተሰጊሮም ኦልሬዲ ናብ ሞት በፂሑ እዩ፣ ናብ ምቅትታል በፂሑ እዩ፣ ደም ምፍሳስ በፂሑ እዩ፣ ስንክልና ወሪዱ እዩ። ብወገን ብርጌድ ንሓመዱ ከዓኒ ሓደ ልቢ ንሃይለ መስፍን፣ ንወዲ ወርቁ፣ ነዚ ሕጂ እውን ብሞት ተፈልዩ ዘሎ ስነ ጥበበኛ ሰብ ዘይሰምዐ ክኸውን ስለ ዝኽእል ስሙ ኣይጠቕሶን እየ። ቀተልቲ ከዓ ንሶም እዮም ኢሎም እዮም ዝሕመዩ ዘለዉ። በዚ ትብሎ ዘለኻ ክኸውን ይኽእል እዩ፣ ኣብ ቀረባ እዩ ዘሎ እንድሕር ትብለኒ ኣለኻ ኮንካ፣ ግን ደም ምፍሳስ ከዓ እንድሕር ኦልሬዲ ተገይሩ ኮይኑ፣ ምስ መንግስቲ ከዓ ርክብ የብሎምን ትብለኒ እንተኾንካ፣ ብኸመይ ደኣ ክግለፁ እዮም እሞኒ? እሶም እቶም ሓደ ልቢ ከዓ ይኽሰሱ እዮም ዘለዉ። ከመይ ደኣ መልሲ ይህቡ ንሶም ከ? እንታይ እዮም፣ ጽብቕቲ ሕቶ እያ፣ ኣዝያ ኣገዳሲት እያ ሽሺ። ምስ ብዙሓት ሰባት ተካታዓኒ። ጽብቕቲ ሕቶ እያ፣ ኣዝያ ኣገዳሲት እያ። ሓደ ሕጊ ክንኣምን ኣለና ከም ሕብረተሰብ። ተረዲኻኒ? ሓደ ልቢ ሰብ ቀቲሉ ተባሂሉ ዝተፈርደ ብሕጊ ዝተረትዐ የለን። ኣብዞም ትብሎም ዘለኻ ነጥብታት ማለት እዩ። ዋላ እውን ኣብ ሕጊ ከማን ኣብ መርመራ ዝኣተዋ ሓደ ልቢ የለን ኣብ ጉዳይ ሃይለ። ተረዲኻኒ ኣለኻ በሃላይ? ኣብ መርመራ ዝኣተወ የለን፣ ዝተጠርጠረ ሰብ የለን፣ ብሕጊ ዝተፈርደ ሰብ የለን። ጉዳይ ሓደ ልቢ እየ ዝዛረበካ ዘሎ። ተረዲኻኒ ኣለኻ በሃላይ? ሕጂ ብዛዕባ ሰለስተ ኣካላት ኢና ንዛረብ ዘለና። ደንበ ፍትሒ ኣሎ፣ እንዳ ኤምባሲ ኣለዉ፣ እቶም ሓደ ልቢ ኣለዉ። ብዛዕባ ሓደ ልቢ ስለ ዝሓተትካኒ እየ ዝዛረበካ ዘለኹ። ኣብ መርመራ ዝኣተወ የለን፣ ተመርሚሩ ዝተረትዐ ዝተፈርደ የለን። ስለዚ ቅትለት ኣብ ሜድያ ኮይንካ ንሓደ ጉጅለ ይኹን ንሓደ ውልቀ ሰብ ንሓደ ሕብረተሰብ ሓላፍነት ምስካሙ ጌጋ እዩ። ተረዲኻኒ ኣለኻ? እዚኣ ከም ሓንቲ ውሰዳ። ኣብ ጉዳይ ወዲ ወርቁ፣ ወዲ ወርቁ ምስ መተ ዝተታሕዙ ሰባት ኣለዉ። ተረዲኻኒ? ንኣብነት ኣነ ዝፈልጦም ሰለስተ ሰባት ዝተታሕዙ ኣለዉ። ገና ኣብ መርመራ ኣለዉ እቶም ክልተ፣ እቲ ሓደ ግን ናጻ ኮይኑ ወፂኡ ኣሎ። ሕጂ ልዕሊ ሕጊ ኮይንና ሓላፍነት ንዝኾነ ሰብ ነሰክሞ እንተ ሃሊና ነነዓዕብ ኢና ዘለና። ደምነት ኢና ነባዝሕ ዘለና። ከም ሕብረተሰብ ክንጥንቀቆ ዘለና ሕጊ ክንኣምን ኣለና። ዝኾነ ክሱስ ኣብ ሕጊ ክበጽሕ ኣለዎ። ኣብ ሕጊ በጺሑ ከዓኒ እቲ ሕጊ ጭብጥታት ርእዩ ሓላፍነት ከይሰከሞ ንሕና ብዛዕባ ናይ ደም ሓላፍነት ከነሰክሞ ጌጋ እዩ። ኣብ ፌስቡክ ንርእዮ ኣለና፣ ኣብ ዩቱባት ንርእዮ ኣለና፣ ሓላፍነት ኣሰኪሞሞም ነዚኦም ሰባት እዚኦም። ኖ፣ ኖ፣ ጌጋ። ሓዉ ንወዲ ወርቁ ምስ ሓዉ ካብዞም ሸር ዝተባህሉ ሰባት እኮ እቕመጥ ክህሉ ክኸውን ይኽእል እዩ። ተረዲኻኒ? እዚ ከዓ ደም እዩ። ዋጋ ክፍል ይኽእል እዩ። ጽባሕ ንጎ እዚ ሰብ እዚ ናጻ ምስ ኮነ እቶም ገዛ ኣብ ምንታይ ኢኻ ኣእቲኻዮም ዘለኻ? ነቲ ዝተቐትለ ሕማቕ ኣጋጣሚ ኣብ ሕማቕ ሽግር ይኣቱ። እቲ መሲልዎ ዝቐተለ እውን ካልእ ደም ተባዝሓሉ ኣለኻ። ሕጂ ሽግር እዩ። እዚ ክግበር የብሉን። ሕጊ ክንክተል ክንክእል ኣለና። ኣብ ጉዳይ ወዲ ሓጎስ እንድሕር ኮይኑ ክሳብ ሕጂ ሓላፍነት ዝተሰከመ ሰብ የለን። ምናልባት መርመራታት ክካየድ ይህሉ ክኸውን ይኽእል። ሓላፍነት ዝተሰከመ ቤት ፍርዲ እዚ ሰብ እዚ ቀታሊ ዝበሎ የለን። ተረዲኻኒ? እዚ ክሳብ ዘይኮነ ጌጋ እዩ ዝኸይድ ዘሎ ሓበሬታ። እዚኦም ዝምርመሩ ዘለዉ ሰባት ከም ጥርጡራት ንውሰዶም። ተረዲኻኒ? ሰባት ምስ ተፈርዱ ከዓ ሓላፍነት ኣሰኪምና ብዛዕባኦም ንዛረብ። እንተዘይኮይኑ እዚ ዝኸይድ ዘሎ ኣዝዩ ካብቲ ጉዳይ ዘጋድደልና ዘሎ ብእስራኤል ንሱ እዩ። ኣብ ቲክቶክ ተሓቢኦም ሽም ቀይሮም ኣብ ደገ ኮይኖም ኩስቶ ቀታሊ፣ ኩስቶ ተቐታሊ፣ ዓዲ ኩስቶ ቀታሊ፣ ዓዲ ኩስቶ ቀታሊ ብጣዕሚ እዩ ሓደገኛ። ሓንቲ ነገር ክነግረካ፣ ኣዝየን ካብ ዘሰክፋንን፣ እዛ ቪድዮ ናይ ቅድሚ ትማሊ ክገብራ ካብ ዝገደዳኒ ቪድዮ፣ ሓደ ዓርከይ ናብ ዓዱ ደዊሉ። ተረዲኻኒ? ኣብ ሓደ ቁሸት እዩ ዝቕመጥ። ናብ ዓዱ ምስ ደወለ፣ ኣዲኡ ተቐቢላ፣ "ዓዲ ደሓን ድዩ? ሕማቕ ንሰምዕ ኣለና" ኢላቶ። ተረዲኻኒ? እንታይ ኣጋጢሙ ድዩ ምስ በላ፣ "ኣብታ ዓዲስ ዓዲ ክስቶን ዓዲ ክስቶን እንዳተባሃልኩምሲ ትቃተሉ ኣለኹም ኢሎምኩም" ኢላቶ። ኣብ ኤርትራ ይሕስቦ። ኣብ ኤርትራ እሞ ኣብ ሓንቲ ቁሸት ትቕመጥ። እዚ ዘረባ ሕጂ ኣብ ኣስመራ ኖርማል እዩ ማለት እዩ። ኣብ ከተማታት ኖርማል እዩ ማለት እዩ። እንታይ እየ ክትሕዝ ደልየካ? እንታይ እዩ ዘስግኣኒ ካብዚ ከዓ መሲልካ? እዚኣ ቁሸት ንብላ ዘለና ዓዲ ምናልባት እቲ ኣቀማምጣ ናይ ኤርትራ ርዳእካ እዩ። ኣብቲ ሰራየ፣ ናይ ሰራየ ዝበዝሐ ሕብረተሰብ ዝቕመጠሉ ዓድታት፣ ኣብቲ እኮሎጉዛይ ከምኡ፣ ኣብቲ ሓማሴን ከዓ ከምኡ። ሕጂ እዚኣ ቁሸት እዚኣ ኣብ ሓንቲ ቁሸት ናይ ሰራየ ኢልካ ሕሰባ። ብኣእምሮኻስ ቅረጻ ማለት እዩ። ሽዑ ዝቐትለካ ዘሎ ኣብቲ ዓዲ ከዓኒ ዓዲ ክስቶን ዓዲ ክስቶን ይቃተሉ ኣለዉ ዝብል ወረ ኣሎ። ተረዲኻና? ኣብቲ ዓዲ ከዓኒ ብመውስቦ ዝመፀት ኣደ ኣላ ወይ ብመውስቦ ዝመፀ ኣቦ ኣሎ። ተረዲኻኒ? እዚ ወረ እዚ ኣብቲ ዓዲ እናፈስ እንድሕር ኣልዩ፣ ካብቲ ዓዲ መፂኡ ብመውስቦ ኣብቲ ዓዲ ዝቕመጥ ነባራይ ከዓ እንድሕር ኣልዩ፣ ደቁሲ ኣሚኑ ትምህርቲ የፋንዎም ዶ ኢልካ ትሓስብ? ደቁስ ኣሚኑ ዶ ማሕረስ ኣዋፍሮም ኢልካ ትሓስብ? ደቁ ወፂኦም ስጋብ ዝምለስዎ ሲ ሩፍታ ሰላም ይስምዖ ዶ፣ እምነት ይስምዖ ዶ ኢልካ ሕሰብ? ኣይስምዖን እዩ። ሕጂ እዚ ጉዳይ እዚ ሓደ ካብቶም ነቲ ቪድዮ ክገብሮ ዘገደዱኒ ነገራት እዩ። ዳሕራይ ኣሰሩ ከዓኒ ቀሊል ኣይከውን እዩ። ኤርትራ ከም ሃገር ኩለን ሃገራት ዝሓልፍኦ ክትሓልፍ እያ። ሓደ ኣጋጣሚ ምስግጋር መንግስቲ ክመጽእ እዩ። እንተ ባዕሉ፣ እንተ ብካልኦት ተገለ ዝኾነ ኣጋጣሚ፣ ምኽንያቱ ዝኾነ ሃገር ትሓልፎ መስርሕ እዩ። ተረዲእካ ኣለኻ? ኣብዚ መስርሕ እዚ ከዓ ዝኾነ ምስግጋር መንግስቲ ሃጓፋት ኣሎ፣ ናይ ጸጥታ ሃጓፋት ኣሎ። እዚ ዕድል እዚ ተጠቒሙ እቲ ህዝቢ ከምዚ ኢልካ ሓሶት ዝኾነ ወረ እንዳመሓላለፍካሉን ብኡ እንተቐኒኻዮ እንተጸኒሕካ፣ ሓደጋ እዩ። እቲ ሓደ ሕብረተሰብ ነቲ ሓደ ሕብረተሰብ ናብ ጽንተት ክንከይድ ንኽእል ኢና። እዚ ናይ ኡጋንዳ እንዳበልና ኣብ ዩቱብ ንሰምዖ፣ ኣብ መጽሓፍ ነንብቦ፣ ኣብ ታሪኽ ዝትረኸልና ከዓኒ ኣባና ክትግበር ይኽእል እዩ። እሱ እዩ ስግኣተይ ንዓይ። ሕጂ እቲኦም ስቕ ኢልኩም ዋዛ ዝመስለኩም፣ ዓድታት እንዳልዓልኩም፣ ዓሌት እንዳልዓልኩም፣ ውልቀ ሰባት እንዳልዓልኩም ተነዓዕቡ ዘለኹም፣ እዚ ጉዳይ ብጽባሕ፣ ብድሕሪ ጽባሕ፣ ብድሕሪ 10፣ 20፣ 30፣ 40 ዓመት ሕሰብዎ፣ ሽግር እዩ ንዓና። ጽቡቕ። እቲ ሕቶ ይመለስካለይን ብወገን ሓደ ልቢ እንታይ እዩ ዝንበብ ዘሎ? ከምዚ ቀተልቲ ተባሂሎም ክግለጹ ከለዉ፣ ነዚ ክስቶ ንወዲ ወርቁ ቀቲሎሞ፣ ንወዲ ሓጎስ ደጊሞሞ፣ ክስቶ ቀቲሎሞ ተባሂሎም ክግለጹ ክምረሩ ከለዉ፣ ከመይ እዮም መልሲ ዝህቡ ንሶም? ወይ ነንሓድሕዶም እንታይ ዓይነት ርእይቶ እዮም ዝወሃሃቡ? ከመይ ገይሮም እዮም ነብሶም ዝከላኸሉ እንድሕር ደኣ ዘይገይሮሞ ኮይኖም? ከመይ ገይሮም እዮም ከ እወ ኢሎም ክኣምኑ ዝኽእሉ እንድሕር ደኣ ገይሮሞ ኮይኖም? ሓላፍነት ዝወስድሉ ወይ ከዓ ነቲ ዘሎ ዘንብብሉ ኩርናዕስ እንታይ እዩ ካብ ትዕዝብትኻ? እዋ፣ እንታይ ኣሎ መሲልካ? ብደቂቕ ኣብቲ ሓደ ልቢ ስለ ትእትወኒ ዘለኻ ሳያ ዘይፈትዋ ዘለኻ ኣነ፣ ማለት ኣነ ናቶም እሶም ክብልዎ ዝግብኦም፣ እሶም ብሓላፍነት ዝሰርሕሉ ጉዳይ እዩ። ኣነ ከም ውልቀ ሰብኣዊ ሓቢረ እጃመይ ይገብር ኣለኹ። ንምንታይ ከምኡ ብለካ ኣለኹ? ብወገን ብርጌድ ንሓመዱ ዝኾነ ሰብ ነዚ ናይ ምቕታል ጉዳያት ኣብ ሓለፍቲ ከይኣተወ፣ ናይ ሓለፍቲ ሕቶ፣ ናይ ሓለፍቲ ርእይቶ ከይሰምዐ ሓደ ልቢ ቀቲሎሞም ኢሉ እዩ መደምደምታ ዝህብ ዘሎ። ሕጂ ብወገን ሓደ ልቢ ኸ እንታይ እዮም መደምደምታ ዝህብሉ? ከም ተራ ኣባላትን ዋላ እኳ እቶም መሪሕነት ከም ትብሎ ዘለኻ ብሓላፍነት መፂኦም ክዛረቡ ከም ዝግብኦም እንተኣመንኩ፣ ግን ንስኻ ኣናባብኦም ከመይ እዩ? ማለት ሲ ንሕና ንጥቀን ኣለና እምበር ኣይገበርናዮን ድዮም ዝብሉ ከም ርእይቶ፣ ዋላስ ዝኸውን ዘሎ ሓላፍነት ንወስደሉ ኢና እዮም ዝብሉ? እና ሓደ ከምዚ ተኣሽሙ ይኮነን። ኣብዚ ዓዲ እቲኦም ይሃድኑ፣ እቲኦም ይህደኑ እዮም ዘለዉ። ተረዲኻኒ? እቲኦም ይሃድኑ፣ እቲኦም ይህደኑ ማለት ኩነታት ሲ ሰርክል እዩ ዘሎ ንምባል እየ። ሕጂ ኣብዚ ኩነታት እዚ ከዓኒ ሕጊ ከዓ ናቱ ተራ ኣለዎ። ነቶም ዝጥርጠሩ ሰባት ካብቲ ሓደ ወገን ክኾኑ፣ ካብቲ ሓደ ወገን ከዓኒ ሕጊ ይሕዞም ኣሎ። ነብሲ ወከፍ ጉጅለ ከዓ ብጠበቃ ገይራ መሰል ናይ ኣባላታ ተውሕስ ኣላ፣ ትጣበቕ ኣላ ማለት እዩ። ሓደ ልቢ ከዓኒ ኣብቲ ፕሮሰስ ከም ኩሉ ሰብ ጠበቃ ኣለዎም። ብጠበቃኦም ከዓኒ ነቶም ሰቦም ይቃለስሎም፣ ንድሕነቶም፣ ንሕጋዊ መስርሕ ክኽተል ጉዳያቶም ከዓኒ ታሽሙ ይገብሩ ማለት እዩ። ተሮም ይፃወቱ። ኦኬ። ድሕሪ ወርሒ 9 ዕለት 2 2023 ዝበልካኒ ኣብ ስራሖም፣ ኣብ ስራሕቲ ነብሲ ወከፍ ኤርትራዊ ሽግር ከም ዝፈጠረን ፍርሒ ከም ዝፈጠረን ክትገልፀለይ ፀኒሕካ። ኣብ ስራሕ ምውፃእን ምስጓግን ብካልእ ብከባቢ ወይ ከዓ በቲ ናይ ጥርናፈ ናይ ፖለቲካ እውን ከም ዝተፈላለዩ ክትነግረን ፀኒሕካ እሞ፣ እቲ ዝነበረ ባእሲ ዝፈጠሮ ስምብራት እንታይ እዩ? ብወገንቶም ደለይቲ ፍትሒ ገንዘባዊ ክኸውን ይኽእል፣ ኣካላዊ ክኸውን ይኽእል። ብወገንቶም ሓደ ልቢ ገንዘባዊ ክኸውን ይኽእል፣ ኣካላዊ ክኸውን ይኽእል። እንታይ እዩ ፈጢሩ? ከም ኤርትራውያን ከዓ እንታይ እዩ ሽግር ፈጢሩ ኣባኹም? እቲ ሳዕቤን ዲኻ ትሓተኒ ዘለኻ ሕጂ? ያ፣ ያ። ክሳራ ኣጋጢሙ? እዋ። እዋ። ክሳራ ሕማቕ ኣጋጣሚ ኮይኑ፣ እቲ ኣነ ከም ዝርዳእኒ ኣብቲ ሜድያ ከም ዝረኣናዮ፣ ምናልባት እቲ ጥርናፈሲ ምስ ተጠርነፈ ገንዘብ ንኤርትራ ካብኡ ተረፍ ዝኸይድ ኣሎ እዩ ዝብል እቲ ጎስጓስ ነይሩ፣ ኩላህና ንሰምዖ ማለት እዩ። እዚ በዓላትሲ ከም ድኳን ናይ ህግደፍ እዩ ዝሕሰብ። ስለዚ ድሕሪ ተረፍ ናይቲ ዝበዓል በዓልሲ ናብ ካዝና ህግደፍ ዝኸይድ ገንዘብ ስለ ዘሎ ንኡ ክነዕንዎ ኢና እዩ ዝብል ነይሩ እቲ ናይ መጀመርያ ጎስጓስ ማለት እዩ። ሕጂ ብኡ ክርእዮ ከለኹ ጌጋ እዩ ነይሩ እቲ ኩነታት። ተረዲኻን? ከመይ እዩ ጌጋ? ሕጂ ናብቲ ክሳራ እየ ክመፀካ፣ እንታይ ከሲርና ማለት እየ። ከም ሕብረተሰብ ኩሉ ወገን ክሳራ ብዓይኒ ኤርትራዊ ክትርእዮ ክትክእል ኣለካ። ብዓይኒ ብርጌድ ንሓመዱ፣ ብዓይኒ ደገፍቲ ገለ ተሪኢኻ ጌጋ እዩ። ምክንያቱ ኩላትና ንሓንቲ ኤርትራ ንህዝቢ ኤርትራ ንቃለስ ክሳብ ዘለና ቤናይ ወገን ብዘየገድስ ብዓይኒ ብወገን ሓደ ልቢ ግን ደገፍቲ ናይቲ ስርዓት ኣዳኸርቲ ሓገዝቲ ናይቲ ዲክታተር ተባሂሎም እዮም ዝግለፁ ዘለዉ። ሕጂ ትበኻ ትብለኒ ኣለኻ፣ ኩልና ንኤርትራ ንሓስብ ኣለና ትብለኒ ኣለኻ። በቲ ሓደ ወገን እቶም ሓደ ወገን ናይቲ ስርዓት፣ ናይቲ ዓማፂ ስርዓት፣ ናይቲ ኣሳዳዲ ስርዓት ደገፍቲ እዮም ተባሂሎም ዝግለፁ ዘለዉ። እቶም ሓደ ከዓ ንኤርትራ ዝኸድዑ ተባሂሎም ከም ዝግለፁ ከዓ ብዝተፈላለየ ይዝረብ እዩ። ሕጂ ንዓይ ይመስለኒ ፈላሊኻ እንተትገልፀለይ፣ ፈላሊኻ እንተትርእየኒ። እንተ ኣሽሙ እዩ። እንተ ደኣ ክንፈላልዮም ደሊና ክንፈላልዮም ንኽእል ኢና። ቅንዕና ክንሓስብ ተደሊና፣ እንተ ደኣ ከም ኤርትራውያን ክንሓስብ ፈቲና ግን ክሳራ ናይ ኤርትራዊ ሓላፍነትና ምዃኑ ክንፈልጥ ንኽእል ኢና። ሓደ። እቲ ካልኣይ፣ እንተ ደኣ ካብ መንግስቲ ተነፂሎም፣ ምስ መንግስቲ፣ መንግስቲ ኤምባሲ ኢልና፣ ካብቲ ኤምባሲ ተነፂሎም እንተ ደኣ ናይ ባዕሎም ውራይ ኣልይዎም ኮይኑ፣ ካብቲ ኤምባሲ ተነፂሎም ባዕሎም ምሕደሩ እንድሕር ኣልዮም ኮይኖም፣ እዚ ጋህዲ እዩ። ነቲ ጋህዲ ክንቅበሎ ክንክእል ኣለና። ተረዲኻ ኣለኻ? ሕጂ ሰብ ድሌቱ ክብል ይኽእል እዩ፣ ድሌቱ ፕሮፓጋንዳ ክነዝሕ ይኽእል እዩ። ግን እቲ ክውንነት ንሱ ይኮነን። እሶም ከኣ ተቃዋማይ ኮይንካ እሞኒ ንዓ ኣዳራሽ ተኻሪኻ ኣለኻ፣ እዛ ኣዳራሽ ከነፍርሳ ኢና። እስኻ ተቃዋማይ ኢኻ እሞ እዚኣን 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 ከይትብል ኢሎም ደምፅዎ ቅድመ ኩነት የብሎም። ተረዲኻኒ? ምትእትታው ኣብ ናይ ዝኾነ ቃልሲ ኹን ኣብ ናይ ዝኾነ ደጋፊ ኣይገብሩን እዮም። ሕጂ እሳ እኽልቲ ጭብጢ እያ ማለት እዩ። እዚኦም ሰባት እዚኦም ንኸምኡ ታሽሙ ይኮነን። እቲ ጠለብ ናይቲ ባእሲ ብደገ እዩ መፂኡ ኢለካ። እቲ ምኽንያት ዝነበረ ከዓ 1 መስከረም እዩ። 1 መስከረም ከዓኒ ንምንታይ ክግበር ዘይተደልየ ከዓኒ ረብሓ ኣለዎ፣ እቲ መንግስትስ ካብዚ እቶት ኣለዎ ዝብል ጎስጓስ እዩ ተላዒሉ ነይሩ ኣብቲ ሜድያ፣ እንተ ደኣ ማዕረ ተኸታቲልናዮ ወይ ማዕረ እንተ ደኣ ተረዲእናዮ ማለት እዩ። ሕጂ ብኡ እሱስ ልክዕ ዶ ነይሩ? እቲ ዝተገብረ ኸ ዳሕራይ ሳዕቤኑ ሲ ብሓቂ ኣኽሲርዎ ዶ? ንህግደፍ ኢልና እሞ ንሕሰብ፣ ንህግደፍሲ ክሳራ ኣጋጢምዎ ዶ? ነቲኦም ነቲ ክሳራ ንህግደፍ ከውርዱ ዝወፈሩ ኸ ኣርቢሕዎም ዶ ዝብል ሕቶ ነልዕል ከም ሰባት ማለት እዩ። ንሱ ተልዒልና ኣይኮነን። ምኽንያቱ ኣብ ዩቱብ ዝተዘርግሐት ሓንቲ ኣብ ናይ ሄኖክ ኣብ ኤሪ ፒኤም ዝተዘርግሐት ተኣሽሙላ ናይ ምስ ስንኩላን ኣብዚ ዓዲ ስንክልና ዘጋጠሞም ኤርትራውያን ብርጌድ ንሓመዱ ዝገበሮ ዕላል ኣሎ። ኣብኡ እንታይ እዩ ዝብል? 75 ሰባት ሰንኪሎም፣ ተረዲኻኒ? ካብቶም 75 ድሕሪ 6 ወርሒ ከዓ 17 ሰባት ብከቢድ ስንክልና ነይርዎም እዩ ዝብል። ተረዲኻኒ? ሕጂ እንታይ ከተወዳድር ደልየካ ዘለኹ፣ 1000 ሰባት ትኬት ዝቆረፁ ነይሮም ብወገን ህግደፍ፣ ከ200 ነፍሲ ወከፎም ከፊሎም 200,000 ማለት እዩ። ተረዲኻኒ? 1000 ሰባት ናይ ኣዳራሾም ናይ ኩሉ ወፃኢታት ገይሮም እዘን 200,000 በሊዖመን እዮም ዝወፁ። ምናልባት ብ150,000 ተናጊፎም ከዓ እስከ ንበል እተን 50,000 ኣታዊ ንህግደፍ እየን ኢልና ንሕሰበን። ከምኡ እንተኾይኑ ኢና ንብል ዘለና። ተረዲኻና? ኦኬ። ሕጂ ን50,000 ሸከል 75 ሰባት ከተሰንክል ርትዓዊ ድዩ? ተረዲኻና? ካብዞም 75 ከዓ ድሕሪ 6 ወርሒ 17 ብከቢድ ዝሰንከሉ ሰባት ክህልውካ ከለዉ ዘሎ ክሳራ እዩ። ተረዲኻና? ሕጂ ኣይዛመድ እዩ፣ ክሳራ እዩ ማለት እዩ። ሕጂ ንሕና ብብርጌድ ንሓመዱ ኣብ ዩቱብ ስለ ተዘርግሐ ኢና ንግምግም ዘለና ንዕኡ። እቲ ናይቲኦም ካልእ ወገን ኣብ ዩቱብ ስለ ጸብጻቦም ዘይሃቡና ኣይንጠቕሶም። ክንጠቕሶ ስለ ዘይግባኣና ማለት ኣይኮነን። ፓብሊክ ተገይሮሞ ክንጠቕሶ ንኽእል ኢና። ዳታ ኣለና። እቲ ሶም ዘምጽኦ ዳታ ኢና ንጥቀም ዘለና ሕጂ። ዋላ ናይ ብርጌድ ንሓመዱ ዘይንጹር እንተ ደኣ ኮይኑ፣ ሰማይ ሓላፍነት ዝስከምሉ ኣብ ዩቱብ ዘሎ ኢና ንዛረብ ዘለና። ተረዲኻ ኣለኻ ባህላይ? ሕጂ በቲ ወገን እቲኦም ከዓ ክሳራ ኣሎ። እዚ ክሳራ እስከ ማዕረ ኢልና እስከ ንግለጾ። ዘይክኸውን ይኽእል እዩ። ተረዲኻ? ግን ማዕረ ኢልና እስከ ንግለጾ። 75 በቲ ሓደ ወገን፣ 75 በቲ ሓደ ወገን፣ 150 ሰባት ከተሰንክል ን50,000 ሸክል ኢልካ ዘሎ ክሳራ ሕሰቦ። እሱ ጥራሕ ኣይኮነን፣ ድሕሪኡ ክንደይ ስንክልና ኣጋጢሙ እዩ። ተረዲኻኒ? ድሕሪኡ ከዓኒ ሓሙሽተ ትንፋስ ከዓ ወሲዱ ኣሎ እዚ ኩነታት። ሓሙሽተ ትንፋስ ኣብ ነፍሲ ወከፍ ድሕሪኦም ኣርባዕተ፣ ሓሙሽተ፣ ሰለስተ፣ ሽዱሽተ ቆለውዕ ዘለዎም። ክንደይ ቆልዑታ ዘኽቲምካ ኣለኻ? ክንደይ ኣዴታት ከኒ በቃ በይነን ኣብ ስደት ኣትሪፍካየን ኣለኻ ምስ ቆልዑተን። ክንደይ ስድራ ቤታት ኣብ ዓዲ ኸኒ፣ ተረዲኻ ኣለኻ? ጠዋሪኦም ዝነበረ ውላዶም ኣስኢንካዮም ኣለኻ። እሱ ጥራሕ ኣይኮነን፣ እቲ ሕብረተሰብ ከዓ ናብ ደምነት ገጽካ፣ ናብዚ ዓንተቦይ ዝበልኩኻ ስግኣት ኣብ ኤርትራ ዝኣተወ ሓበሬታ ዝበልኩኻ ናብኡ ተምርሖ ኣለኻ። ሕጂ ንሕና ከም ሕብረተሰብ ኣብ ተቃውሞ ንሃሉ፣ ኣብ ደገፍቲ ንሃሉ፣ ኩሉ ንወስዶ ብእኩብ ይኹን ብውልቀ ኩሉ ንወስዶ ኣክሽን ብጽባሕ ድሕሪ ጽባሕ ብዓይኒ ረብሓን ጉድኣትን ናይ ሕብረተሰብ ክንሓስቦ ክንክእል ኣለና። እቲ ጉዳይ ብኡ ይተገምገመን ናብዚ ወሲድና ኣሎ። እዚ መምሃሪ ንውሰዶ። ተረዲኻ ኣለኻ? ብገንዘባዊ መልክዕ እንተ ደኣ ርኢና፣ ጸብጻብ ኣብ ዩቱብ ተገብረ ጥራሕ እንተ ደኣ ወሲድና፣ ሄኖክ ዘዋጽኦ ንብርጌድ ሓመዱ 350,000 እዩ። ብኣስታት ክንገልጾ ከለና፣ 300፣ ስፐሲፊክ ቁጽሪ እንተ ደኣ ደሊና፣ 353,000 ከባቢ፣ 400 ማለት እዩ። ግን ብኣስታት ንውሰዶ፣ 350,000 ዶላር ኣብቲ ጸብጻብ ናይ 6 ወርሒ ኣብ ነፍሲ ወከፍ ሓገዝ ንስንኩላትን ይኹን ንጠበቓ ይኹን ጠፊኡ ነይሩ። ተረዲኻን? 50,000 ዶላር ከተውሕሲ፣ 50,000 ሸክል ከተውሕሲ፣ 350,000 ዶላር፣ ብኻልእ ኣዘራርባስ ሚልዮንን ገለን ከባቢ ማለት እዩ። ሸክል ኣጥፊእካ 50,000 ሸክል ከተድሕን። ሕጂ ክሳራ እዩ፣ ክንግምግሞ ክንክእል ኣለና። ምግምጋሙ ነዚ ጉዳይ እዚ ፓብሊክ እዩ። ምግምጋሙ ኣባል ምዃን ኣየድልየካን እዩ፣ ፓብሊክ እንተ ደኣ ኮይኑ። ተረዲኻኒ? ሰብ ምዃን እዩ ዘድልየካ፣ ኤርትራዊ ምዃን እዩ። ምኽንያቱ ጉዳይና እዩ፣ ገንዘብና እዩ። ኣብ ድሃለና ናሃሉ፣ ዋላ ደጋፊ እንተኾይነ፣ ገንዘበይ ገንዘብ ህዝቢ እዩ። ተረዲኻኒ? እዚኦም ህዝቢ ከዓ ናተይ እዮም፣ ኣካለይ እዮም። ሕጂ ጉዳዮም ክግምግሞ ክኽእል ኣለኒ፣ ክሕግዞም ከዓ ክግምግሙ፣ ክሕግዞም ክኽእል፣ ከነቃቕሖም ክኽእል ኣለኒ። ሕጂ ንገምግሞ እቲ ኩነታት እሞኒ፣ ከምዚ ተገምጊምናዮ ጥራይ ኣጽቢበ እየ ዝነግረካ ዘለኹ፣ ዓቢ ክሳራ ኣብ ኤርትራውያን ወሪዱ። ተረዲኻኒ? ብገንዘባዊ መልክዕ ከዓ ነቲ ኩነታት ንክብድሁ ንጠበቓ፣ ንኻልእ፣ ንኻልእ፣ ንኸዓ በቲ ኣንጻር ወገን ከምኡ ኣጥፊኦም ከም ዝኾኑ ከዓ ክትግምት ክትክእል ኣለካ። ብዛዕባ ኣብዚ ግምት ኢና ሓንቲ ፖይንት ንዛረብ። ሓንቲ ነጥቢ ክኾልፈካ እየ ኣብዚኣ። ናብዚ ኩሉ ክሳራ ከይንበጽሕ፣ እዚ ኩሉ ሽግር ከይወርደና፣ ቅድሚ ዕለት 2 ወርሒ 9 እቲ ናይ ክገብርዎ ዝሓሰቡ ጽምብል ግደፉ ኢልናዮም፣ ግን ንሶም ኣይሰምዑናን። ስለዚ ከዓ ፖሊስ ሓቢርና፣ ወረቐት ሰዲድና፣ ንዕኦም ነጊርናዮም፣ ግደፉ ኢልናዮም፣ ኣይገደፉን። ስለዚ ገዲዶምና እዮም፣ ንሕና ኣብ ኣዳራሾም ክንከይድ እዮም ዝብሉ ዘለዉ እቶም ብወገን ብርጌድ ንሓመዱ ዘለዉ። እሶም ከ እንታይ ይብሉ? ጽቡቕ። ሕጂ እንታይ ኣሎ መሲልካ፣ ኣብ ዓለም ሕጊ እዩ ዝለዓለ። ተረዲኻኒ? ኣብ ኲናት ከዓ ሓይሊ እዩ ዝለዓለ። ንሕና ኣብ ስደት ኢና ንነብር ዘለና። እዚ ዓዲ ኩናት ክንገብረሉ ገለ ክንገብረሉ ዋላ ሓንቲ እዩ መሰል ዘይብልና። ኣብዚ ዓዲ ከም ስደተኛታት ኣብ ዝኾነ ስደተኛ ብሓፂሩ ሕጂ ንኣብነት ካብ ሓደ ሃገር ናብ ሓደ ሃገር እንተ ክትቅበለካ ኮይና እቲ መጀመርታ ትሓተካሲ ባህልን ክብርታትን ናፅነትን ናይ ውልቀ ሰባት ተኽብር ዲኻ ኢላ እያ ትሓተካ። ሓቀይ ወላ ተጋግየ? እዚ ሓደ ካብቲ መምዘኒታት እዩ። ኣብቲ ዓዲ ኣቲኻስ ኣሲሚሌት ትገብር ዲኻ? ነቲ ባህሊ ትላበሶ ዲኻ? ነቲ ክብርታት ትላበሶ ዲኻ? ተተግብሮ ዲኻ? ትፃወሮ ዲኻ? ኣብኡ ኣቲኻ ክትዋሳእ ትኽእል ዲኻ? እዚ ኣገዳሲ እዩ። ንሕና ኣብ ስደት ኢና ዘለና። ኣብ ስደት ጥራሕ ዘይኮነ ኣብ ሃገርና ከዓ ልዕልና ሕጊ ከነረጋግፅ ኢና ንቃለስ ዘለና። ሕጂ ብሕጊ መፂእናዮም ኣይሰዓርናዮምን እሞኒ በዚኣ ከዓ ካልኣይቲ ምርጫ ኣላትና ሻፍሻፎ ኢልካ እንታይ ማለት እዩ? ድንቁርና እኮ እዩ። እሕፍር እኳ እዩ። ብመሪሕነት ደረጃ፣ ብውዳበ ደረጃ፣ ብእኩብ፣ ብምሁራን ደረጃ ነቲ ክዛረቡ ውርደት እዩ። ዕንወት ናይቲ ሃገር እዩ ዘርእየካ። ከም ህዝብስ ክሳብ ክንደይ ድሒርና ኣለና ማለት እዩ። ሕጊ ሕጊ እዩ። ስደት ከዓ ስደት እዩ። ኣብ ስደት ክንጉስጉስ ንኽእል ኢና። ሰባት ክንእክብ ንኽእል ኢና። ክንእምን ንኽእል ኢና። ሽግራትና ክንዛረብ ንኽእል ኢና። ዲፕሎማሲያዊ ኣገባብ ተጠቒምና ከዓኒ ንሃገራት ምስአን ክንሰርሕ ክሕግዛና ክንሰርሕ ንኽእል ኢና። ኮይኑኡ ግን ንህዝብና ተረዲኻን ጎስጒስና ከነስምዖ ኣይከኣልናን። ተረዲኻን ኣለኻ? ተማጒትና ክንረትዖ ኣይከኣልናን እሞኒ፣ ኦኬ፣ ካልኣይቲ ኣማራፂት እዚኣ ፕላን B ትበሃል ካልኣይቲ ኣማራፂ ኣላትኒ እሞ ንኣ ተጠቂመ ኣብቲ ኣዳራሽ መፅየ ማለት እንታይ ማለት እዩ? ጌጋ እዩ። ተረዲኻን? ሕጂ እዚ ጌጋ እዩ ነይሩ። ንገምግሞ እሞ ሓላፍነት፣ ኣነ ንስኻን ሓላፍነት ንውሰዶ። ብወገንቶም ደገፍቲ ኸ፣ ብወገንቶም ሓደ ልቢ ዝበሃሉ ኸ፣ ከምዚ የጠንቅቑና ካብ ሃለዉ፣ ሽግር ክመጽእ እዩ ይብሉና ካብ ሃለዉስ፣ ዘይንገድፎ፣ ዘይንሰምዖም ከ ዘይበሉ እንታይ ኮይኖም? እቲ ሓደጋ ብክልቲኦም ወገን ይወጽእ ኣሎ ተልካኒ፣ ወሪዱ ከኣ እንተሎ፣ ወሪዱ እውን ስለ ዘሎ፣ እሶም ከ ተኾይኖም ዘይሰምዕዎም ደኣ፣ ዘየህድእዎም ዝነበሩ፣ ዝተወሰነ ግዜ ኣሰጋጊሮም ዋላ ተረዳዲኦም ክገብርዎ ዘይፈተኑ እንታይ ኮይኖም? እሶም ከ ስለምንታይ ህልኽ ሒዞም ኣብታ ዝደለይዎ? ሕማቕ ኣጋጣሚ፣ ብልቦና ዘይኮነ ብስምዒት ኢና ንኸይድ ዘለና፣ ብደረጃ ኤርትራውያን። ብደረጃ ኤርትራውያን እየ ዝዛረብ ዘለኹ። ሕማቕ ኣጋጣሚ ኮይኑ ማለት እዩ። ሓደ ክርዳእካ ዘለዎ ብሕጊ እንድሕር ስዒርካ ስምዒቱ ከተረዊ ኢልካ ንሰብ ዘይሓተካሉ ኢልካ ክትክሰስ ኣይግባእን እዩ። ተረዲእካ ኣለኻ በሃላይ? እንተኾነ ግን ኣነ ብዘይ ኣብ ቤት ትነብር ኣለኹ ምስ ደቀይ ምስ በዓልቲ ቤተይ። ተረዲእካኒ? ሓደ ሓደ ግዜ ስነ ስርዓት ክስእን ከሎ ወደይ ክጽመሞ ግደድ እዩ። ግደድ እዩ። ዋላ ኣነ ኣብ ቅኑዕ ቦታ እንተ ደኣ ሃልየሲ፣ ተረዲእካኒ? ሕድገታት ይገብር እየ። ክንከኣኣል ስለ ዘለና፣ ክንሓልፎ ስለ ዘለና፣ ክንረግእ ስለ ዘለና። ተረዲእካ ኣለኻ በሃላይ? ከም ሕብረተሰብ ንሕና ከኣኒ ኣብ ነውፂ ስለ ንነብር ዘለና እምበኣር ሕድገት እከኣል ነይሩ። ሰናይ ከኣ ነይሩ። እዚ ኩሉ ወሪዱ ዘሎ ከኣ ኣይምወረደናን። ተረዲእካኒ? እቲ ዝተገብረ፣ እቲ ጽምብል ክግበር ዝተሓስበ እኮ እንተ ብደንኬራ ድዩ፣ እንተ ብዋጋ ድዩ፣ ፈሪሱ እኮ ኣይወዓልናዮን። ተረዲእካኒ? ከም ሰብ ርግእ ኢልና እንተ ንሓስብ፣ እቲ ኩነታት፣ እቲ ነድሪ እንተ ንግምግሞ፣ እዋ፣ እሞ እዞም ኣሕዋትና ተጋግዮም ኣለዉ። ኮይኑ ግን ነዲሮም ኣለዉ። ተረዲእካኒ? ወስ ንብላ ንዕኦም ተመሊሳ ንዓና ከም ጥንቅልዒት ንሸኖ እዩ። ተረዲእካኒ? ወስ ዝብልዋ ከኣ ንሶም ከኣ ነዲሮም ስለ ዘለዉ እምበር ጽባሕ ንዕኦም ሓደጋ እዩ። ብሕጊ ሓደጋ፣ ብሓይሊ ሓደጋ እዩ። ተረዲእካኒ ኣለኻ? ከምኡ ኢልካ ለቢምካ ተሓሲቡ ተቋሪጹ እንተዝኸውን ነይሩ ጽቡቕ ነይሩ። ተዘትዩሉ ዘይተሰተየሉን ግን ኣነ እቲ ሓላፍነት ወሲደ ዝኽብለካ ዝኽእል ነገር የለን። ተረዲእካኒ? ኣነ ብውልቀይ እየ ዝዛረብ ዘለኹ። ብውልቀይ ስምዒተይ፣ ርእይቶተይ እየ ከዓ ዝዛረበካ ዘለኹ። ተረዲእካኒ? ከም ሕብረተሰብ ግን ከምኡ ዓይነት ባህሊ፣ ከምኡ ዓይነት ቅርፂ እንተንሕዝ ሕጂ እውን ኣብ ነውፂ ስለ ዘለና፣ መንእሰያትና ከዓ ነዲሩ ብኩሉ ወገን ስለ ዘሎ፣ ነገራት ክኸብዱ ከለዉ ሲ ኮፍ ኢልና፣ ርግእ ኢልና፣ እቲ ኣንጻር ወገን ገምጊምና፣ ዳሕራይ ከዓ ሓላፍነቱ ተሰከምቲ ንሕና ምዃንና ፈሊጥና፣ ገለ ስጉምትታት ክንወስድ፣ እዚ ዝሓለፈ ከም ታሪኻዊ ትምህርቲ ክንወስዶ ንኽእል ኮይኑ ይስምዓኒ። ምስኣ ትኸይድ፣ ንገለ ሰባት ኣብ እስራኤል ዘለዉ ከዕልሎም ከለኹ፣ ክሓቶም ከለኹ፣ ዋላ ሜድያ ክመጽኦም፣ ባይ ዘ ወይ፣ ንስኻ ጥራይ ኢኻ ፍቓደኛ ኮንካ መጺኻ እምበር፣ ብዙሓት ሰባት እዮም ፈሪሖም ዘለዉ። ስለምንታይ ፈሪሖም ከዓኒ፣ ኣብቲ ዝቕጽል ምስ መሳርሕተይ ሓረጉ ቀለታ ዝገብሮ ዕላል፣ ክገልጾ እየ። ሕጂ ግን ንሱ ኣይኣትዎን እየ። እንታይ እዩ ዝብል መልሲ ሂቦሙኒ፣ ስሞም ክጠቕሰሎም ኣይደለዩን። ስለምንታይ ደኣ ንዓና ዝኸልኡና፣ ኣብቲ መዓልቲ ናጽነት ንበሎ፣ ኣብቲ ናትና ንጽምብላት ንበሎ፣ ጽምብል ክንገብር ዝኸልኡና፣ ስለምንታይ ከሶም ምስ ትግራይ ከይዶም ወይ ካብ ናይ ትግራይ ወይ ናይ ህወሓት ከይዶም ጽምብላት ዝገብሩ ከም ድሌቶም? እሶም እዛ ስደተኛታት እንዲዮም ዘለዉ ብደገ። ንሕናስ ከምኡ ኢና ዘለና ስደተኛታት። ንሶም ኣብ ናይ ካልእ ሃገር፣ ኣብ ናይ ካልእ ክልል ከይዶም ድሌቶም ክገብሩ ከለዉ፣ ከብዕሉ ከለዉ ንዕኦም ሓላል እዩ። ንሕና ከኣ ኣብ ናይ ሃገርና ንብላ ክነብዕል ከለና ሓላል ሓራም ዝኾነሉ ስለምንታይ እዩ? እዚ ከኣ እኮ ክሓስብዎ ሲ ይግብኦም እዩ ዝብል ርእይቶ ሂቦምን እሞ ነዚ ሓሳብ ንስኻ ከመይ ትረኽቦ? ሕጂ ብዛዕባ ግቡእ ኣይኮናን ንዛረብ ጸኒሕና። ዋላ ኣነ እኮ እቲ ጉዳይ ተዘትዩሉ ሸለል ኢሎም እታ መዓልቲ ተተሓልፍዋ ሲ ኢሎም ካልእ መዓልቲ ምሃለና ክብለካ ዝጸናሕኩ ሲ ብዓይኒ ሕጊ ስለ ዝሪእኽዎ ኣይኮንኩን። ብዛዕባ ብዓይኒ ሕድገት ስለ ዝሪእኽዎ እዩ። ሃገር ማለት ስድራ ቤት ማለት እዩ። እስኻ ብትጋገየሉ ነጸረካ። ተረዲኻኒ? እስኻ ብትውዕየሉ ነዝሕል። ዋላ ተቃዋምን ደጋፍን ከለናስ ክንከኣኣል ክንክእል ኣለና። ካብ ጎረቤትና ክንመሃር ክንክእል ኣለና። ኣብ ትግራይ ተቃወምቲ ኣለዉ። ሓቀይ? ግን ይከኣኣሉ። ሓቀይ ዋላ ተጋግየ? ይከኣኣሉ። ሓደ ጽቡቕ ነገር ካብ ዝኾነ ከባቢኻ ክትወስዶ ጽቡቕ እዩ። ካብ ፈታዊኻን ካብ ጸላኢኻን ክትመሃረሉ ጽቡቕ እዩ። ይከኣኣሉ። ተረዲኻኒ? ንሕና ኸኣ ክንከኣኣልን ክንመላላእን ስለ ዝግብኣና ዋላ ሕጂ ልብም ኢሎም ስንተ ዝርእይዎ ነይሮም እሞ እንተዝሰግርዎ ደሓን ምኾነ ዝብለካ ጸናሕኩ። ሕጂ ኸኣ እንታይ ኣብዚኣ ነጥቢ ክብለካ፣ ሓደ እቶም መንእሰያትና ኣብቲ ናይ ትግራይ ጓይላ ኬድካ ዳንኬራ ባህ ይበሎ ዝግበር ዘሎ ጌጋ እዩ። እንታይ ንምባል እየ መሲልካ? ሓደ ነፍሲ ወከፍ ሰብ ክኽሕዶ ዘይግብኦ ዘርኢ ካልእ ሕቶ እዩ። ተረዲኻኒ? ሃገር ከዓ ካልእ ሕቶ እያ። ኣነን ሓወይን ምናልባት ዝተፈላለየ ዜግነት ክህልወና ክእል እዩ። ኣቦይ ካብ ሓንቲ ኢትዮጵያዊ ዝወለዶ ኢትዮጵያዊ ክህሉ ክእል እዩ። ንኢትዮጵያ እዩ ዝዋደቕ፣ ምክንያቱ ኢትዮጵያዊ እዩ። ተረዲኻኒ? ኣነ ከዓ ኤርትራዊ እየ፣ ከዓ ንኤርትራ። እዚ እንታይ ሽሙ እዩ? ብዛዕባ ሃገር ክንዛረብ ከለና፣ ተረዲኻኒ? ብዛዕባ ዘርኢ ግን ሓወይ እዩ። ሓደ ታሪክ ከምዚ ርጊእና ክንሓስብ እንድሕር ክኢልና፣ እዚ ኩሉ ወታደር ናይ ኢትዮጵያ ኣብ ኣስመራ እዩ ነይሩ። ተረዲኻኒ ኣላ? ኣብ ኤርትራ እዩ ነይሩ። ኣብ ከተማታት ናይ ኤርትራ እዩ ነይሩ። እዚ ኣሽሓት ወተሃደር ቅድሚ ናጽነት ዝነበረ ኣብ ኤርትራስ ብምሉኦም ከይወለዱ ከይዶም ኢልካ ትሓስብ? ኣይኮነን። መዓት ቆልዑት እዮም ዘለዎ። ግን እቶም ቆልዑት ኤርትራውያን ኮይኖም ዓብዮም፣ እቲኦም ከዓ ኢትዮጵያውያን እዮም። ብቐደሙ ኢትዮጵያ ተመሊሶም፣ እቲኦም ኤርትራውያን እዮም፣ ኢትዮጵያውያን እዮም፣ እቲኦም ኤርትራውያን እዮም። ተረዲኻኒ ኣለኻ? ሕጂ ብዘርኢ ግን ፈላለዩ ማለት ኣይኮነን። ኣነ ሓደ ካብ ጋላ ዝመፀ ተጋዳላይ እንድሕር ወሊዱኒ ኮይኑ ብኤርትራ፣ ኤርትራዊ እየ፣ ግን ጋላ እየ። እንታይ ፀገም ኣለዎ? ዘርኢ እኮ ዋላ ሓንቲ ዘይኮነ፣ ሰብ ምዃን ጥራይ ዘድሊ። ተረዲኻኒ ኣለኻ? ዳሕራይ እወ፣ እታ ሕቶ ግን ብዙሓት ፖለቲካዊ ሰባት ሓንቲ ንጥፈታት ነገር እዩ፣ እዚኣ ከስፍሓልካ፣ ብዙሓት ሰባት ሓንቲ ነገር ይርእዩ። ሕጂ ትግራዋይ ምዃንሲ ከምዚ ካልእ ነገር ዝወስድዎ ሰባት ስለ ዘለዉ፣ ኣብኡ ከይዶም ትግራይ ገለ ይብሉኻ። ትግራዋይ ምዃን ሽግር ኣይኮነን። ትግራዋይ ሰብ እዩ፣ ክቡር እዩ። ተረዲኻኒ ኣለኻ በሃላይ? ኣቦታትናስ ካብ ትግራዋይ ዘይውለድ ኣይጭዋን እዮም ዝብሉ። ሕጂ መን ኮይንካ ኢኻ እስኻ ንዓይ ትግራዋይ ኢልካ ተሳድደንን ትጸርፈንን? መን ኮይነ ኣነ ኸኣ በቃ ንትግራዋይነት ከም መመክሒ ወሲደ ኸኣ ኣፍ ልበይ ዝነፍሓልካ? እዚ ስቕ ኢልካ ረጽሚ እዩ። ተረዲኻኒ? ረጽሚ ምዕዳም፣ ኣብ ስምዒት ምንባር፣ ዘይምስትውዓል። ነገራት ከም ዘለዎ ንቀበሎ። ትግራዋይ ጸርፊ ኣይኮነን፣ ክብረት እዩ። ተረዲኻኒ? ናይ ሓደ ሕብረተሰብ መጸውዒ ኸኣ እዩ። እሱ ጥራሕ ምዃኑ ይኣኽሎ። ተረዲኻኒ? ብዛዕባ ዘርኢ እንድሕር ኮይኑ ኣብ ኤርትራ ተጋሩ ኣለዉ፣ ኣብ ትግራይ ከዓ ኤርትራውያን ኣለዉ ብዘርኢ። ነኽብሮም። ብዛዕባ እታ ካርታ ክንመጽእ ከለና ግን ከካርታና እጃምና ከምታ ሓወቦይ ቤቱ ዘላቶ፣ ኣቦይ ከዓ ቤቱ ዘላቶ፣ ብኸምኡ እንተተረዲእናዮ ክቐልል እዩ። ሽዑ እቲ ጉዳይና ከዓ ክጸብብ እዩ። ምኽንያቱ እቲ ዝግበር ዘሎ ዳንኬራ ኤርትራዊ ኮይንካ ክግበር እዩ። እቲ ዝግበር ዘሎ ዳንኬራ ብትግራይ ከዓ ትግራዋይ ኮይንካ ክግበር እዩ። ክብረት ክፈጥር እዩ። ተረዲኻኒ? እዚኣ እቲኣ ሓንቲ። እቲ ካልእ ግን እንተ ደኣ ንስኻ ሰጊርካ ከማን ከምኡ ክትገብር ክኢልካ፣ ነቲ ሓደ ኸኣ ኣይትገብርን ኢኻ ክትብሎ ጌጋ እዩ። ተረዲኻኒ? ሕጂ እቲኦም ጓይልኦም ግበሩ፣ እቲኦም መንብሮኦም ግበሩ፣ እቲኦም ድላዮም ግበሩ፣ ክብረት ናይ ካልኦት ብዘይግህስ። እቲኦም ከዓ ከምኡ ማለት እዩ። ንኢና ክንገብር ዘለና። 2018፣ ምናልባት ካሕሰብ ኮመንት ጠቒስዋ ነይሩ ትማሊ፣ ዕርቂ ተገይሩ ነይሩ ኣብ መንጎ ሓደ ልብን ኣብ መንጎ ተቃወምትን። እሳ ጽብቕቲ ኣብነት እያ። ኣከባቢርዎ ከኣ ነዚ ኤርትራዊ ከኣ ብሓደ ከይድ ነይሩ። ተረዲኻኒ? እሳ ጽብቕቲ ኣብነት እያ። እቶም ተቃወምቲ ድላዮም ይጎስጉሱ። ኣብ ድላዮም ተኣከቡ። እቲኦም ደገፍቲ ከኣ ከምኡ ማለት እዩ። ከምታ ዓንተቦይ ዝበልኩኻ ኣብ ሓደ ኣጋጣሚ ኣብ ሓደ ክመፁ እዮም። ተቃዋማይ ኮንካ ኣይንበርን፣ ደጋፋይ ኮንካ ኣይንበርን። ፍታሕ ኣሎ ጉዕዞ። ተረዲኻኒ? ነቲ ፍታሕ ከዓ ኩሎም ይጓዓዝዎ ኣለዉ። እቲኦም ገሊኦም በቃ በዚኣ ሒዝናያ ዘለና መገዲ ፍታሕ ክትመፅእ እያ ይብሉ ኣለዉ። እቲኦም ገሊኦም ከዓ በዚኣ ሒዝናያ ዘለና። ክልቲኦም ኣገደስቲ እዮም ነታ ሃገር። ክልቲኦም ደቂ ሃገር እዮም። ክልቲኦም ናይ ሓባር ዕላማ እዩ ዘለዎም ብዛዕባ ፅባቐ ናይቲኣ ሃገር። ከምታ ዓንተቦይ ዝበልኩ ካብ መገዲ ተፈላለዮም ኣለዉ። ስለዚ ርግእ ኢልናሲ በብድላይና ጉዳይና ክንሕዞ ክንክእል ክሕግዙና ኩሎም ወገናት ፅቡቕ ኮይኑ ይስምዓኒ። ዳሕራይ ከዓ እዚ ምትእትታው ክስቶ ክገብር የብሉን፣ ክስቶ ክገብር ኣለዎ፣ ጌጋ እዩ መደብ ክብል ክኽእል ኣለዎ። ኩሉ ሰብ ከዓ ጌጋ ምዃኑ ከነፅሮ ክኽእል ኣለዎ ይብል ኣለኹ። ዝበዝሕ ሕቶታት ተንኪፍናዮ ኢና። ዝተረፈ ካልእ ግዜ ብምሉእ ተስፋ ማለት እዩ ንክትንክፎ። ግን ዝተረፋኒ ንፍታሕ ብዝኸውን፣ ንፍታሕ ዝጠመተ ሕቶታት እዩ ዘለኒ። ሕጂ ንስኻ ብወገንካ ሓደ ቪድዮ ዘርጊሕካ ነይርካ፣ ለበዋኻን ትምኒትካን ኣካፊልካ ነይርካ። ሕጂ እውን ኣነ ምሳይ ቀሪብካ ስለ ዘለኻ ነዚ መደብ ዝከታተሉ ኤርትራውያን ኣብ ብዙሕ ኣብ ኩሉ ዘለዉ ማለት እዩ፣ እንታይ እንታይ ተተገብረ እዩ ዝሓሸ ኢልካ ትሓስብ ንስኻ? መፍትሒ ናይዚ ዘሎ ዝኸይድ ዘሎ ሲ እንታይ ኢልካ ትሓስብ ንስኻ? ፅብቕቲ። ቅድሚኡ እንድሕር ፈቒድካለይ ሓንቲ ነገር ነይራትኒ። ኣብዚ ለንቀነ ዘወር ክብል ከለኹ ፅሕፍቲ ዝሪአኽዋ፣ ፅሕፍቲ ናይ ሰይቲ ወዲ ወርቁ ነይራ። እዚ ኤርትራዊ እንተ ደኣ ክሓልፈሉ ኮይኑ፣ ነዚ ሽግር ክሰግሮ እንተ ደኣ ኮይኑ፣ እዚኣ ሰብ እዚኣ እንዳነባዕካ ተንብባ ፅሕፍቲ እያ ፅሒፋ። እንዳነባዕካ በቃ ከምዚ ደጋጊምካ ርኢኻያ ሲ ከምዚ ስእሊ ናይ ኣዴታት 10 ግዜ ከም ደቕጀለካ ገይራ እያ ፅሒፋ። እንታይ ኢላ መሲልካ እዚኣ ቆልዓ እዚኣ፣ ዋላ ሰባት ከማን ካብ ዘዕልሉኒ ዝረኸብዋ፣ እንተዘይተጋግየ ዘኽቲማ ይዓብያ። ተረዲኻኒ? ደቃ ከዓ ሕጂ ዘኽትምና መፂዎም ኣሎ። እዚ ጉዳይ ምስ ረኣየቶ፣ እሳ ዝተላበወቶን ዝፀሓፈቶን እንታይ እዩ? መጀመርታ ምስገና ነቶም ዝሓገዝዋ፣ ነቶም ዘፀናንዕዋ ገይራ፣ እቲ ዝተላበወቶ ግን እንታይ እዩ? ደቀይ ዘኽቲሞም ኣለዉ፣ በዓል ቤተይ ይምለስ እዩ። ኣብ ጥቓይ ፈታዊት ትኹን ጸላኢትስ ትዝኽትም ኣደ ክርኢ ይደልን እየ። ሓደራኹም ሕነ ከይትፈድዩ። ተረዲኻኒ? ከምዚ ኸማይ ትዝኽትም ኣደስ ከይተርእዩኒ ኢላ እያ ትላቦ። ኣነ እዚኣ ጓል እዚኣ ዋላ ኣብ መጻኢ ዋላ ኣብ ድሕሪ ግዜ ከም ኣብነታዊት ኣደ ኣብ ኤርትራ ክብርቲ ኣደ ኮይና ብሃገር ደረጃ ክትፍለጥ ከማን ኣገዳሲ ኮይኑ ይስምዓኒ። ከም ኣርማ ከነልዕላስ ኣገዳሲ፣ ደጋፊ ተቃዋሚ ማለት ኣይኮነን። ኣደ ማለት ከምኡ እያ። ሃገራውነት ማለት ንሱ እዩ። ሓልዮት ማለት ንሱ እዩ። በዓል ቤታ ስኢና። ተረዲኻኒ? ወዲ ወርቁ ኤንወይ ኣነ ኣብቲ ቃልሲ ፈልጦ እየ ከም መንእሰይ። ተረዲኻኒ? ብውልቂ ዕሊለካ ነይረ ብዛዕባኡ። ጥዑም ሰብ እዩ። ግደፎ፣ እቲ ኣብ መትከል ስለ ተፈላለየናስ ደይ ናቱ ሰብ ኣይትቦን ኢኻ። ጥዑም ሰብ እዩ፣ ጥዑም ሰብ እዩ። ወዲ ወርቁ ክትገልጾ ዝጽግመካ ጥዑም ሰብ፣ ከም ሰብ ኢና ንዛረብ ዘለና። ተረዲኻኒ? ስእልታቱ ከዓ ምስክር እዩ። ዘለዎ ፍቕሪ፣ ዘለዎ ርክባት ምስ ሰባት፣ ሰባት ኣብኡ ዘለዎም ክብርታት ገለመለ ከምዚ ገሊጽካ ደይ ትጸግቦ ጽባቐ ዘለዎ መንእሰይ እዩ። ነዚ መንእሰይ እዚ ዝሰኣነት ኣደ ንኩሉ ሽግራ፣ ንኩሉ ናፍቖታ ተጻዊራ፣ ተረዲኻኒ? ነዚኦም ቃላት እዚኦም ክትብል ምኽኣላ ቀሊል ትብዓት ኣይሓትት እዩ። ተረዲኻኒ ኣለኻ? ንወዲ ወርቁ ዝፈልጦን ዘይፈልጦን ሕነ ክፈድየ፣ በትሪ ከልዕል እየ፣ ደም ክመልኣ እየ ጽርግያ ክብል ከሎ፣ ተረዲኻኒ? ብድፍረት ኣንቱም ሰባት እንታይ ኢኹም ከተስምዑኒ፣ እንታይ ኢኹም ከተርእዩኒ ትደልዩ ዘለኹም? ኣነ ሰብኣይ ስኢነ ኣለኹ። ሰብኣያ ትስእን ዝዝኽትም ሰበይቲ ተርእየ ሽዑ እየ ዝዝኽትም ትብል ኣላ። ዝኽትምና እዚ ሽዑ እየ ዘስተማቕሮ ትብል ኣላ። ተረዲኻ ኣለኻ? እንድሕር ብሓቂ ንወዲ ወርቁ ንሓሉ ኮይና፣ እንድሕር ብሓቂ ከዓ ንሕና ከም ኤርትራውያን ንሓስብ ኮይና፣ ደገፍትና ተቃወምትና፣ እዚኣ ሰበይቲ እዚኣ ኣደ ኩላትና ምዃና ክንፈልጥ ክንክእል ኣለና። ደገፍትና ተቃወምትና፣ ዓበይትና ንኣሽቱና ከም ኣብነት ክንወስዳ ክንክእል ኣለና። ደም ደው በል፣ ትጉህ ኣደ ክትህልወና ኣይንደልን ኢና፣ ዝዘኽትም ውላድ ክህልወና ኣይንደልን ኢና ክንብል ክንክእል ኣለና። ተረዲኻኒ? ኣብ ሓዘን ናይ ደጀን ተሳቲፈ ነይረ። ኣብ ሓዘን ናይ ደጀን ተሳቲፈ ነይረ። ኣብ ናታንያ ዝተቐትለ ሰብ ተመሳሳሊ ኩነታት፣ በቃ ከምዚ ተስፋ ዝህበካ ኩነታት እዩ ነይሩ። ሽዑ እቲ ኣጋጣሚ ሕማቕ ኣጋጣሚ ኮይኑ ተፈጺሙ። ተረዲኻኒ? ኣብኡ ዝነበራ ኣዴታት፣ ተረዲኻኒ? ኣብኡ ዝነበሩ ኣቦታት እዚ ትማሊ ካብዛ ቆልዓ ዝሰማዕናዮ እዮም ዝጉስጉሱ ነይሮም። ግን እንታይ እዩ ናይዚኣ ቆልዓ ኣብ ሜድያ ወፂኡ። ናይዚኣ ቆልዓ ኣብ ሜድያ ምስ ወፀ ከዓኒ ልበይ ንልቢ ካልኦት ንስሄሩ ዝያዳ ክዓሙቕ ገይሩ። ዳሕራይ ከዓኒ እንድዒ እታ ቆልዓ ከመይ ዓይነት ልቦና እያ ተዓዲላ ከዓኒ ልቢ ሰብ ብዝትንክፍ ዓይነት ኣቀራርባ እያ ኣቕሪባቶ። ስለዚ ኣንቱም ሰባት ልዝበት ኣድልየና እዩ። ንዛረቦ ቃላት ዋላ ጥዑም እንተኾነ ተረዲኻኒ ኣለኻ? ኣገባብ ኣድልዮ እዩ። ሓደራ ዝብሎ ንዝኾነ ሰብ፣ ዝላበዎ ንዝኾነ ሰብ እንታይ እዩ? እዚኣ ሰብ እዚኣ ከም ኣደ ወሲድና ኩላህና ካብኣ ንመሃር ዝግ ክንብል እንተ ደኣ ኮይና፣ ሰላምና ከነውሕስ እንተ ደኣ ኮይና። ተረዲኻኒ ኣለኻ? ንሳ ኢለ ክላበዎ ደሊ ብዛዕባ እታ ቆልዓ። እቲ ካልእ፣ እቲ ኣብ ደይ ዳስካ ከድካ ምዕግርጋር፣ ኣብ ቤተ ክርስቲያን ከዓ ልዕሊ ኩለይ ልብኻ ዝሰብር። ደቅና ሕማቕ መሃሩ ኣለዉ። ኣብ ቤተ ክርስቲያን ዕግርግር ሻፍሻፎ ሒዝካ ኣብ ቤተ ክርስቲያን ክትመጽእ ከለኻ ኣብኡ ኣለዉ ህፃናት ዝመሃሩ። ኣብኡ ኣለዉ ህፃናት ትቕበሉ ዝመፁ። ተረዲኻኒ? ኣብኡ ኣለዉ ሕሙማት። እንታይ ኢኻ ትገብር ዘለኻ? ዳሕራይ ሰብ ከ ምስ ኣምላኽ ክትበኣስ ዝረኣየካ ሰብ ኩኖ ሸይጣን ካልእ ኣይገልጸካን እዩ። ከመይ እዩ ኣብ ቃልሲ ክስዕበካ? ደጋፊ ኩን ተቃዋማይ። ከመይ ኢሉ ይስዕበካ? ምስ ኣምላኹ ትበኣስ ዘለኻ ሰብሲ ኣብ ዓለም እቲ ዝኸፍአ ምስ ኣምላኽ ሰብ ምስ መፅሓፍ ቅዱስ ይኹን ምስ ካልኦት እምነታት ከምኡ ዝኣመሰላ ክትበኣስ ከለካ እዩ ዝኽዕበካ። ሕጂ እንታይ የኽዕበናን እንታይ ሰባት ክስዕቡናን ክርድኡናን ይገብረናን ምፍላጥ ኣገዳሲ ኮይኑ ዝስምዓኒ። እዚኣ ኸዓ ከም ለበዋ ውሰድዋ። ቤተክርስትያን ክቡር እዩ። ኣብ ቤተክርስትያን ዕግርግር ደው ይበል። እቲ ካልእ ካልእ መዓልቲ ንዛረቦ፣ ብዙሕ ክንዛረቦ ንኽእል ነገር ኣሎ፣ ግን ሎሚ ነዊሕ ግዜ ወሲደልካ መስለኒ። እቲ ናይ ግዜ ፅቡቅ ኣለካ፣ ነዊሕ ግዜ ኮይኑ ኣሎ ንሰማዕትና እምበር ንዓይ እኳ ፀገም የብሉን። ኮይኑ ግን እቲ ብወገን ብርጌድ ንሓመዱ እንታይ እንታይ እንተተገብረ እዩ ዝሓሸ ንፍታሕ ንሰላም፣ ብወገን ሓደ ልቢ እንታይ እንታይ እንተተገብረ እዩ ዝሓሸ ንፍታሕ ንሰላም፣ ብወገን እቶም ፍኖተ ሰላም ዝበሃሉ ኣብ ወገን ኤምባሲ ዘለዉ እውን ይርሓቕ ይቕረብ ስለ ዝምልከቶም፣ ካብዞም ብርጌድ ንሓመዱን ካብ ሓደ ልብን ወፃኢ ኣብቲ ከተማታት ኣብቲ ተልኣቪቭ ከዓኒ ብፍሉይ ከም ድሌቶም ዝኸዱ ከም ፋንጦም ዝኸዱ ጉጅለታት ከ ኣለዉ። ኣብ ቁማር ዝውዕሉ ስርዓት ዘይብሎም ኣካይድኦም ዘይፍሉጥ ጉጅለታት ሰባት ከም ዘለዉ ከዓ ኣነ ፈሊጠ ኣለኹ። እሶም ከ እንታይ ተራ ክፃወቱ ዘለዎም? እተን ውድባት ከ እንታይ ተራ ክፃወቱ ኣለወን? ፖሊስ ተፀዊዖም እንታይ ተራ ክፃወቱ ኣለዎም? ዶስ ካብዚ ወፃኢ ኣብ ደገ ዘለዉ ኤርትራውያን ዓበይቲ ዓድን ምሁራትን ወይ መራሕቲ ሃይማኖትን እውን ክሳተፍዎ ኣለዎም ኢልካ ኢኻ ርእይቶኻ ተካፍል? እንታይ እዩ ንሰላምን ንዕርቅን ዝኸውን ሰብ ክገብሮ ዘለዎ፣ ንስኹም ክትገብርዎ ዘለኩም? ኣነ እቲ ብርጌድ ንሓመዱ ነዛ ዝበልኩ ኣብነት ናይ ሰይቲ ወርቁ እንተወሰደ ዝሓሸ እዩ፣ ብኡ ክነሕፅራ። ተረዲኻኒ? እቲ ካልእ ወገን ዘሎ እውን ነዛ ኣብነት ናይዛ ጓል እንተወሰደ ብኡ ክነሕፅራ ዝሓሸ እዩ። ኩላቶም ኣብ እስራኤል ዝቕመጡ ዘይኮነ ከም ኤርትራውያን ነዚኣ ከም ናይ ሞራል ኣደ፣ ከም ናይ ሰላም ኣደ እንተዛሪእናያ፣ ከም ኣምባሳደር ናይ ሰላም ናይ ኤርትራ እንተዛሪእናያ፣ ክንዕወት ኢና። እሳ ትኣክል ብዛዕባ ክብሎ ዝግባእኒ ነቲ ንምቅርራብና ማለት እዩ። ተረዲኻኒ? ነዚኣ ጓል እዚኣ እንተ ተኸቲልና ንኣ ከም ኣደ ተወሲድናያ፣ ከም ናይ ሰላም ኣምባሳደር ተወሲድናያ ንኩላህና ክሕሸና እዩ። ተረዲኻኒ? ተዘኽትም ኣደ ከዓ ኣይክህልወናን እዩ፣ ዝዘኽትም ስድራ ቤት ኣይክህልወናን እዩ። እዚ ኣንፈቱ ስሒቱ ዘሎ ግርጭት ከዓኒ ኣብ ሰላሙ ተመሊሱ ሲ ስጋኣትና ተቐንጢጡ ኣብ ነንሕድሕድና ንተሓቋቆፈሉ፣ ስንኩላትና ከዓኒ ንበፅሓሉ፣ ተረዲኻኒ? ምዉታትና ንድብሰሉ ኣጋጣሚ ክፍጠር እዩ ኢለ ይሓስብ። እቲ ካልእ እንታይ ተራ ክፃወት ይኽእል ፖሊስ ንድበልካኒ፣ ብርግፅ ብዛዕባ ናይ ፖሊስ ተራ ክፃወቶ ዝኽእሎ ብዙሕ ንዓይ ታሽሚ ይገብረኒ እዩ። ከምዚ ብዙሕ ዝብሎ ነገር የብለይ ንኡ ማለት እዩ። ምናልባት እቶም ምስኦም ቅርበት ዘለዎም፣ ተመክሮ ዘለዎም እንተበሉ ዝሓሸ እዩ ኢለ ይሓስብ። እቲ ካልእ ፅቡቕ ነገር ግን ኤማ ዝበሃል ኣባል ናይ ሓደ ልቢ ትማል ምሸት ኣብ ቲክቶክ ይዛረብ ርእየዮ። ብጣዕሚ ካብ ዘድንቖም ሰባት እዩ። ብጣዕሚ ከም ኤርትራውያን ከማን ከም ኣብነት ክንወስዶ ዝግባኣና ሰብ እዩ ኤማ ሜንታ። ምናልባት ድሕር ፈቃደኛ ኮይኑ ኢንተርቪው ክገብር ክኢሉ ብዝናትካ ከማን ክትዕድሞ ደስ ይብለኒ። ንምንታይ ንኤማ ብፍሉይ ይጠቕሶ ኣለኹ መሲልካ? ኤማ ኣብ ትሕቲ ዝኾነ ይኹን ሽግር፣ ኣብ ትሕቲ ዝኾነ ይኹን ዕግርግር፣ ዋላ እውን ሞት ኣጋጢሙ ከሎ፣ ኣብዚ ናይ ደጀን ኣጋጢሙ ከሎ ሰላም እዩ ዝፅውዕ፣ ሰላም እዩ ዘቐድም። ተረዲኻኒ? ትማሊ ካብኡ ንኡ እዩ ዝብል ነይሩ። ሰላም ዝዝምር ሰብ፣ ተባዕ ሰብ፣ ከም መራሒ እወ፣ ግን ጀማል፣ ይቕሬታ ግበረለይ። ተረዲኻኒ? በዚ ይቕሬታ ግበር። በዚ ትብለኒ ዘለኻ ስም ጠቒስካ ሰላም ከም ዝደሊ ትነግረኒ ኣለኻ። ብወገን እቶም ብርጌድ ንሓመዱ እውን ኣስማቶም ጠቒሶም ንዓይ ክነግሩኒ ከለዉ ሰላም ከም ዝደልዮም ይነግሩኒ ዘለዉ። ግን ከዓኒ እቲ ደም ምፍሳስ፣ እቲ ምፍኽኻር ከኣ ጠጠው ኣይበለን ዘሎ። ሕጂ እቲ ሰላም ምድላይ በይኑ፣ እቲ ኣብ ባይታ ዝኸይድ ዘሎ ከኣ በይኑ ዶ ኣይኮነን ዝጋራጮ ዘሎ? እወ፣ እንታይ መሲልካ? ውልቀ ሰባት ክንጥምት ከለና፣ ውልቀ ሰባት ክንጠቅስ ከለና፣ ውልቀ ሰባት ክንጠቅስ ከለና ክርዳእካ ዘለዎ ብዛዕባ ውልቀ ሰባት ኢና፣ ብዛዕባ ርድኢቶም ኢና፣ ጽባቒኦም ኢና ንዛረብ። ተረዲኻ ኣለኻ በሃላይ? ብዛዕባ ሓደ ልቢ ብምሉእ ክንዛረብ ከለና ብዛዕባ ጉጅለ ኢና ንዛረብ። ኣብ ጉጅለ ኩሉ ግዜ ጥዑያት ሰባት ኣለዉ፣ ሕሙማት ኣለዉ፣ ንኣሽቱ ኣለዉ፣ ዓበይቲ ኣለዉ። ተረዲኻኒ? ሰላም ዝደልዩ ኣለዉ፣ ንኣሽቱ ውዑያት ደማት ከዓኒ በቃ ተተንኪፍና፣ ተደፊርና፣ ክብረት ግባኣና እዩ ዝብሉ ክህልዉ ከዓ ባህርያዊ። ኣብ ዝኾነ ጉጅለ ኢና ንዛረብ ዘለና። ኣብ ብርጌድ ንሓመዱ ከዓ ከምኡ። ኣንተ ወይ እኮ ጠቒሰልካ፣ ብርጌድ ንሓመዱ ከምዚ ብዙሕ ሰብ ኣቋሽሹ ይርእዮም ይኸውን። ንሕና ከም ሃገራዊ ትካል ክንወስዶም ንኽእል ኢና። ጽባቐ ኣለዎ። ተረዲኻኒ? እቲ ሓደ ልቢ ከዓኒ ጽባቐ ኣለዎ፣ ዘይውዳእ ጽባቐ ኣለዎ። ሕጂ ካብቲ ኣካል ናይ ሓደ ልቢ ንኣብነት ሰብ ጠቒሰ ዝዛረበካ ጸኒሐ፣ ተስፋ ይገብር፣ ዋላ ንክዘራርቦ ክፍትን እየ፣ ዋላ ንስኻ ተዘራሪብካ ከማን ደስ ይብለኒ። ምኽንያቱ ልክዕ ካብ ሰይቲ ወርቁ ዘይፍለ ኣብ ዝኾነ ጽንኩር ኩነታት ሰላም ዝጽውዕ ሰብ። ተረዲኻ? ብኸምኡ እየ ክጠቕሶ ደልየ ንኤማ ሜንታ ማለት እየ። ኣድናቖት ኣለኒ፣ ኣኽብሮት ኣለኒ። ብዙሕ ከዓ ዝዕር ስለ ዝርእዮ ከዓ እየ ከድንቖ ዝደሊ ማለት እየ። ብብርጌድ ንሓመዱ ከዓኒ ብዙሓት ኣቦታት፣ ብዙሓት ኣያታት ኣለዉ። ዓንተቦይ ጠቒሰልካ ነይረ፣ ሃገር ክመርሑ ዝኽእሉ ሰባት ኣለዉ። እቲ ሕማቕ ኣጋጣሚ ግን ነጊረካ፣ እዚ ኩነታት ካብ ደገ ይመፅእና። ሕጂ እውን ብደገ ብድሕሪት ዝዝወር ኩነታት ኣሎ። እዚኦም ሰባት እዚኦም ክወፁ ይተኻእለን ኣሎ። ተረዲኻ ኣለኻ? ንሰላም ስለ ዘይፅዕሩ ይኮነን፣ ለባማት ስለ ዘይኮኑ ይኮነን፣ ሰባት እውን ስለ ዘይድሕኑ ይኮነን። ኣብኡ ኮይኖም ሰባት ብዙሓት ዘድሕኑ ብዙሓት እዮም፣ ቁፅሪ የብሎም። ተረዲኻን? ሕጂ እቲ ፅባቐ ከም ዘለዎ ንውሰዶ። ተረዲኻን? እቲ ነድሪ ናይ ብርጌድ ንሓመዱ ከዓ ነቲ ሕማቑ ዳኣ ክንዛረብ ፀኒሕና እምበር፣ ከም ሃገራውያን ክንድኡ ዓይነት ነድሪ ዝውንኑ መንእሰያት ክህልወና ምኽኣሉ እኮ ፀጋ እኳ እዩ። ፀጋና እኳ ኢና ምጥማት ንስእል ዘለና ሽሻይ። ብዛዕባ ሃገር ተሰሚዕዎ ሲ ክንድኡ ዝንድር፣ ክንድኡ ዋጋ ዝኸፍል መንእሰይ ክህልወካ ከሎ፣ ከም ሽሻይ ዝጊልካ፣ ኦኬ፣ እዚኦም ሰባት እዚኦም ነዲሮም ኣለዉ። እወ፣ እቲ መገዲ ሒዞሞ ዘለዉ ከዓ ጌጋ እዩ። ሕራይ እሞ እዚኦም ሰባት እዚኦም እቲ ስምዒታቶም ነታ ሃገር ሲ ፅቡቕ እዩ። ክንድኡ ስምዒት ዘለዎም መንእሰያት ሃገራውያን ክትፈጥር ከለኻ፣ ክትፈጥሮም ብሓፂሩ ከምኡ ዓይነት ስምዒት ክትፈጥር ቀሊል ዓመታት ኣይወስደልካን እዩ። ነዊሕ ዓመት እዩ። እዚ ስምዒት እዚ ሕጂ ከመይ ገይረ ኣብ ሃገራዊ ረብሓ የውዕሎ? ከመይ ገይረ ሰላም ናይዚ ህዝቢ ከም ዘውሕስ ይገብሮ? ከመይ ገይረ ሲ ምስ ዓዲ ኮንታክት ይገብሮ ኢልካ ምሕሳብ ኣገዳሲ እዩ። ኣገደስቲ እዮም እዚኦም መንእሰያት እዚኦም። ክድነቑ ግበኦም እዮም በቲ ሓደ ወገን ማለት እዩ። እቲ ዘለዎም ስምዒት ክንወስዶ ግበኣና እዩ፣ ክንጥቀመሉ ይግበኣና እዩ። ምሁራት ተደኣልዮም ክፍትሽዎን ኣብ ግቡእ መዓልኡ ከውዕልዎን ክሰርሑ ይግባእ እዩ። ተረዲኻና? ሓደ ፅባቐ ናይ ብርጌድ ንሓመዱ እሱ እዩ። ኣብቲ ውሽጦም ከዓ ፅባቐ ዘለዎም ለባማት ስለ ዘለዉ ተስፋ ገብር ነቲ ምስ ህዝቦም ዘጋራጭዎም ዘሎ፣ ምስ መናእሰያት ዘጓይዮም ዘሎ፣ ዋጋ ናይ ትንፋስ፣ ዋጋ ናይ ብዙሕ ገንዘባውን ሞራላውን ዘኽፍሎም ዘሎ ኣገባብ ንኡ ኣልዮም ሲ ብቑኑዕ ሃገራዊ ረብሓ ዘለዎ ኣሕዋቶም ዝጠርንፍ ኣገባብ ክወስዱ ተስፋ ገብር። እቶም ብርጌድ ንሓመዱ ግን ሓደ ልቢ ኮነ በቶም ደገፍቲ ክግለፁ ከለዉ፣ እዚኦም ናይ ወያነ ልኡኻት እዮም፣ ናይ ኣሜሪካ ልኡኻት እዮም፣ ናይ ኤርትራ ዕላማ ዘተግብሩ ኣይኮኑን ተባሂሎም እዮም ዝግለፁ። ንስኻ ከዓ ብልጫ ኣለዎም ትብለኒ ኣለኻ። እዚ ሓደ ይገራጨወኒ ኣሎ፣ ከተብርሃለይ ትኽእል ፅቡቅ ነይሩ። ካልኣይቲ፣ ኣብ ደገ ኮይኖም ዝደፍእዎም ኣለዉ ትብለኒ ኣለኻ እሞኒ፣ እቶም ኣብ ደገ ዘለዉ ከዓኒ እቲ ስርዓት ኣብ ኤርትራ ዘሎ እዩ ኩሉ ዝገብር ዘሎ ኢሎም እዮም ናብቲ ኤርትራ ዘሎ ስርዓት ኣብኡ ዘፍለጠ ዲክታተር ስለ ዝኾነ እውን ዝሰድዎ ዘለዉ እቲ ምኽንያት። ሕጂ እንድሕር ደኣኒ ናይ ኤርትራ ሽግር ተፈቲሑ ኣብ ኤርትራ፣ እዞም ኣብ ደገ ኮይኖም ናብ እስራኤል ዝድርብይዎ ዘለዉ እዚ ዘረባታት ጠጠው ምበለ። እንድሕር ደኣኒ ጠጠው ክብል ኮይኑ፣ ኣብ ኤርትራ ዘሎ ነገር ክፍታሕ ኣለዎ ኢሎም እንድሕር ደኣ መልሲ ሂቦም ከ እንታይ ንስኻ ትብል? እንታይ ዓይነት ሓሳብ ተካፍል? ሓደ ርእይቶ ምሃብ ካልእ እዩ። ተረዲኻኒ? ንረፅሚ ምዕዳም ንሰባት ከዓ ካልእ እዩ። ሕጂ ንሕና ንብርጌድ ንሓመዱ ንቃወሞም ዘለና ረፅሚ ስለ ዝጥቀሙ እዩ። ሕጊ ኣላ በዚኣ ጣውላ ኣላ፣ ካልኣይቲ ከዓ በዚኣ በትሪ ኣላ እዩ ዝብለካ። ሰብ ክቡር እዩ። ንኽብረቱ ከዓ እዩ ዝነብር። ንኽብረቱ እዩ ከዓ ዝዋዳእ። ሕጂ በዚኣ ጣውላ ኣላ፣ በዚኣ በትሪ ኣላ እንተኢልካ ኦልሬዲ ኣይንሰማማዕና እዩ ዝብለካ ዘሎ። ተረዲኻ ኣለኻ? እንተ ደኣ እዛ በትሪ ፈሪህካ ኣብዛ ጣውላ ዘቕርበን ነጥብታት ተግቢርካ፣ ጽቡቕ ክንነብር ኢና። ካብኣ ሓሊፋ ግን ኣላ ኢሉ ይድህድደካ ዘሎ። ብተሃዲድ መልክዕ ኣይትሰማማዕን ኢኻ። ሕጂ ጌጋ ሓበሬታ እዮም ዝህቦም ዘለዉ። ሽግር እቲ ጠንቂ ኣብ ኤርትራ እንድሕር ኮይኑ፣ ነቲ ጠንቂ ክንዛረበሉ ኢና ዘለና፣ ክንረዳዳኣሉ ኢና ዘለና፣ ክንፈትሖ ክንሰርሕ ኢና ዘለና እምበር፣ ካልኣይቲ ኣማራፅስ በዚ ኣላ ሻፍሻፎ ኢልና ክንፈትሖ ኣይንኽእልን ኢና። ደገፍቲ ክበሃሉ ከለዉ ውልቀ ሰባት ኣሸበርቲ ዓይነት ኣለዉ። ተረዲኻን? ተቃወምቲ ክበሃሉ ከለዉ ከዓ ውልቀ ሰባት ኣሸበርቲ ዓይነት ኣለዉ። ሕጂ ንሕና ንርእዮ ዘለና እቲ ሕማቕ ኣጋጣሚ እቶም ውልቀ ሰባት ድብልዎ። ተረዲኻን? ሕጂ እሱ ጌጋ እዩ። እዚ ወያነ ልኢኻቶም ገለመለ እንተዘይበልናዮ፣ ዋላ እውን ልኢኻቶም ተኮይናሲ፣ ተረዲኻኒ? ጭብጥታት ዘለዎ ጌርና ክንዝርዝሮን መረዳእታ ኣብ ሕብረተሰብና ክነሕድርን ግቡእና እዩ፣ ግዴታና እዩ። ብዛዕባ ሃገር ኢና ንዛረብ ዘለና። ወያነ ዝለኣኸቶ እንድሕር ሽግር ንሃገር ህሉ ኸውን ኣልዩ ኮይኑ፣ እንተ ደኣ ጭብጥታት ኣሊና ክንዛረበሉ ሕንኻይ ክንብል ኢና። ተረዲኻኒ ኣለኻ? ግን እቲ ሽግር ዝኸውን እንታይ እዩ? ሓደ ሰብ ንዓኻ ይጸልኣካ እሞ ምጽእ ኢሉ ብቲ ኮመንት መጺኡ ልኡኽ ናይ ህወሓት ኢሉ ጽሕፈልካ። ጌጋ እዩ። ሓላፍነት ንነፍሲ ወከፍ ንጽሕፎ፣ ተረዲኻኒ? ጽባሕ ዋጋ ከም ዘለዎ ሓሲብና እንተ ደኣ ጽሒፍናዮ፣ ሰላምና ክረጋገጽ እዩ፣ ከም ሕብረተሰብ ከዓ ቅድሚት ገጽና ክንጓዓዝ ኢና። ነፍሲ ወከፍ ብዘይ መጽናዕቲ ንብሎ፣ ንሰብ ክሕርቕ ይኽእል ኢልና ጥራይ ንሰባት ክንሕርቕ ንውንጅሎ ከዓ ብመጠን እታ ቃል ዝተዛረብናያ፣ ተረዲኻኒ? ክልተ ግዜ ንድሕሪት ንምለስ ከም ዘለና ክንሓስብ ኣለና ከም ሕብረተሰብ ማለት እዩ። ስለዚ ሓላፍነታዊ ኣይኮነን። እዚ ወያነ ልኢኻቶም ገለመለ ኢሎም ዝጽሕፉ ንኣሽቱ ውልቀ ሰባት እየ ዝብለካ ዘለኹ። ብዛዕባ ብመጽናዕቲ ከምኡ ዝጽሕፉ እንተልዮም ግን ነቲ መጽናዕታዊ ጽሑፍ ምፍታሹ ኣገዳሲ እዩ። እቲ ካልእ ግን ደንበ ተቃውሞ ወያነ ልኢኻቶ ከብሎ ዝኽእል ምኽንያት ከኣ ኣሎ ክርዳእካ ዘለዎ። ምስ ወያነ ኮይኑ ብዙሕ ሃዲዱ፣ ብዙሕ ኣግባዕቢዑ፣ ኩሉ ባጀቱን መራሉን፣ ተረዲኻኒ? ንወያነ ሂብዋ እዩ፣ ኣብዚ ንህወሓት ቅሬታ ሂብዋ እዩ፣ ኣብዚ ዝሓለፈ ኲናት ማለት እዩ። ተረዲኻኒ? ሕጂ ልኡኽ ናይ ህወሓት እዩ እንድሕር ኢልካዮ ኣብዚ ኮይንካ ከዓኒ በቲ ሓደ ሸነኽ ከዓኒ ክትርድኦ ክትክእል ኣለካ። ከምኡ ከብለካ ዝኸኣለ ምኽንያት ሲ እንታይ ስለ ዝገበረካ ኢልካ ክትሓስብ ኣለካ። ተረዲኻን? ነዚ ቃልሲ ድሕሪት ዝመልስዎ ዘለዉ ከይገርመካ እቲኦም ከምኡ እንዳበሉ ዘዳኽሩ ዘለዉ እዮም። እንድሕር ህወሓት ኮይንካ ህወሓት ክትከውን ክትክእል ኣለካ። እንድሕር ኤርትራዊ ኮይንካ ከዓ ኤርትራዊ ክትከውን ክትክእል ኣለካ። ተረዲኻን? መትከላትካስ ክንፅሩ ክኽእሉ ኣለዎም። ምስ ህወሓት ኣይትስራሕ ማለት ኣይኮነን። ህወሓት ከም ኩለን ኣብ ዓለም ዘለዋ ፖለቲካውያን ውድባት እዩ። ምስኣ ኮይንካ እንድሕር ተቃዋሚ ኮይንካ ክትሰርሕ ትኽእል ኢኻ። ፀገም ዘለዎ ኣይኮነን። ግን ኣበይ ትሰርሕ ኣበይ ትሰርሕን ናብ ሓደጋ ዝወስዳ ንኤርትራ ተኮይኑ ዘይምስራሕ ይትሕሸካ። እንተ ደኣ ንኤርትራ ናብ ዝሓሸ ከሰጋግራ ዝኽእል ኮይኑ ከም ስትራቴጂ ከዓኒ ኣበይ ትሰርሕን ኣበይ ኣይትሰርሕን ፈሊጥካ። ሻዕብያ እኮ እያ ምስ ወያነ ሰሪሓ መፅያ። እንታይ ፀገም ኣለዎ ድዩ ምስ ህወሓት ምስራሕ? ጌጋ እኮ ኣይኮነን። ግን ኣበይ ትሰርሕን ኣበይ ኣይትሰርሕን እዩ። ህወሓት ኣነፂራ ትፈልጥ እያ። ምስ ሻዕብያ ኣበይ ትሰርሕ ሰሪሓ ከዓ ኣትያ። ትደርብሓ ወሲዳ፣ ትደርብሓ ይረብሓኒ። ሻዕብያ ከዓ እሱ እያ ገይራ። ሕጂ ከዓ ዝደንበ ተቃውሞ ተመሳሳሊ ታሪክ እንተደገመ ኣሸጋሪ ኣይኮነን። እቲ ሽግር ዝኸውን ዘሎ እንታይ እዩ? ኣብ ክትሰርሓሉን ከይትሰርሓሉን ዝግባኣካ ፈላሊኻ ዘይምንፃር ሓደ። ካልኣይ ከዓኒ ነቲ ትሰርሖ ከዓ ተፋኹሶ። ምስ ኢልካ ኣነ ህወሓት እየ፣ ኣነ እንታይ እየ ምባል ስራሕ ኣይኮነን እኳ ሽሻይ። ምርሳን እዩ። ተረዲኣና ባህላይ? ሕጂ ኣብኡ መፂእካ እስኻ ልኡኽ ህወሓት ኢልካ ተፅሒፍካለይ ጌጋ ድዩ? ከም ሰብ ልቦና ሓትት እዩ። እንተ ደይፀሓፍካዮ ስለ ዝሓይሽ ደይክፅሕፎ ፅቡቕ እዩ። ተረዲኻኒ? ግን ከኣ ኣነ ክርድኦ ክኽእል ኣለኒ። ስለምንታይ ኢኻ ከምኡ ትፅሕፈለይ ዘለኻ? ፅቡቕ። ብኡ ከምኡ እንተ ተረዲእናዮ ፅቡቕ እዩ። ነዊሕ ሒዘካ ስለ ዘለኹ ሕቶታት ኣይወዲኤ እየ። ኦፍ ኮርስ ሕቶታት ኣይውዳእን እዩ፣ ግን ግዜ መታን ክንቁጥብ ልዕሊ እዚ ዝሓዝኩኻ፣ ልዕሊ እዚ ንሰማዕቲ እውን ዝሓዝናዮ መታን ከይንሕዞም። ኣነ ሕጂ ናይ መጨረሻ ሓንቲ ሕቶ ክሓተካ እየ። ለበዋ ተለካ ከዓኒ ለበዋ ክተካፍል ክዕድል ክበካ እየ። ግን ርግፀኛ ዲኻ እዚ ኩሉ ዝበልካዮ ክንፍንዎ? ፀገም ኣይመፀካን ንዓኻ? እንታይ ኣሎ መሲልካ? ኣብ ሞት ኮይንካ ሞት ኣይፍራህን እዩ ሽሻይ። ንሕና ከዓኒ ኣነ ከም ሰብ ከምዚ ሓራ ሰብ ኮይነ ክነብር እየ ዝደሊ። ተረዲኻን? ናፃ ሰብ ኮይነ እየ ክነብር ዝደሊ። ናፃ ኮይነ እዚ ጎደና ክረግፆ እየ ዝደሊ። ተረዲኻን? ናፃ ኮይነ ከዓ እቲ ውሽጠይ ዘሎስ ከውፅኦ እየ ዝደሊ። ኣረቢሕ ነቲ ህዝቢ ኢለ እንድሕር ተዛሪበ ኣርባሓኒ ንዓይ ኢለ ዝዛረብ ኣለኹ ማለት እዩ። ተረዲኻን? ኣርባሓኒ እንድሕር ኮይኑ ፀገም ዝበሃል የብለይን። ፈሪሐ ካብ ክገብሮ ዝግባኣኒ ዓዲ ይውዕልኒ። ስለዚ ክፍኖ ከም ዘለዎ ፈሊጠ ርግፀኛ ኮይነ እየ ነቲ ዝዛረቦ ዘለኹ ብሓላፍነት ወሲደ ተዛሪበዮ። እቲ ካልእ ግን ኣብ ገለ ጌጋታት ናይ ዘረባ ገይረ እንድሕር ኮይነ ንዝኾነ ውዳበ ይኹን ጉጅለ ከም ዘይውክል ከነፅራ ይደሊ እየ። እዚኣ ፅቡቅ ጌርካ ነፅረለይ ኢኻ። ተረዲኻን? ንዝኾነ ውዳበ ወኪለ ተኣሽሙ ይገብሮን እየ ዘለኹ። ከም ኤርትራውያን ግን ንኩሎም ከዓኒ ኣነ ከዓ ኣካሎም ስለ ዝኾንኩ ብዛዕባኦም ክዛረብ ተገዲደ ኣለኹ። ካልእ ዝላበዎ ደጊመ ደጋጊመ ዋላ ንዓኻ ዝላበወካ እዛ መልእኽቲ ናይ ሰይቲ ወዲ ወርቁ ኣብቲ ሬድዮኻ ተተመሓላልፋ ከማን ደስ ይብለኒ። ስለምንታይ ከምዚ ዓይነት ዓበይቲ ናይ ለባማት ተልእኾታት ኩላህና ክንዓጥቀሉ ክንሰርሓሉን ከም ፅቡቅ ኣብነት ክንወስዶን ይግብኣና እዩ። እታ ክላበዋ ዝደሊ ንሳያ ኣንተ ወይ ለበዋ እዩ ብዛዕባ ቤተክርስትያንን ብዛዕባ ዝኾነ ዓይነት ውዳበ ከዓኒ ኣብ ናይ ዝኾነ ካልእ ውዳበ ጣልቃ ዘይምእታው ንቕሓት ምዃኑ ከረድእ ይደሊ። ጣልቃ ምእታው ከዓ ሳዕቤን ከም ዘለዎ ከረድእ ይደሊ ማለት እየ። የቐንየለይ። ኣነ እውን ስለዚ ግዜኻን ስለቲ ሰናይ ትምኒትካን ስለ ዘካፈልካና ሓበሬታን ኣዝየ የመስግነካ ጀማል ዮሃንስ ካብ እስራኤል። ካልእ ግዜ ብተመሳሳሊ ዛዕባታት ምዕባለታት ዘሎን ክንዘራረብ ተስፋ ክገብር እየ። ክሳብ ሽዑ ግን ሰላም ይጽንሓና።